ክጽልየልኩም ስለዝደሊ ማለት እዩ እግዚአብሔር አምላክ ዝተመስገነ ይኹን ክንጽልይ ኢና ጎይታ ይመስገን ግን መጀመሪያ ግን እስኩ ሁላትና ናይ እግዚአብሔር ቃል ክንካፈል ኢና ኣብ ወንጌል ዮሐንስ ክንከፍት ኢና ሁላትና ኣብቲ ዘሎም ኮይንኩም መጽሓፍ ቅዱስኩም ክፈቱ ወንጌል ዮሐንስ ምዕራፍ 15 ክልተ ጥቕሲ ኸነንብብ ኢና ጥቕሲ 4-5 ወንጌል ዮሐንስ ምዕራፍ 15 ጥቕሲ 4-5 አቢጋይል ከምኡ ድማ እስራኤል ሓጉዙን ኢኹም ብጥቕሲ እንዳጽሓፍኩም እግዚአብሔር መስገን እስራኤል ውን ኣለኻ መስለኒ እስራኤል ሓወይ ተለኻ እስኪ ምልክት ግበሪኻ እግዚአብሔር ኣብዚሑ ይባረኽካ ኦኬ እግዚአብሔር ባረኽካ አቢጋይል ሓፍተይ ብጥቕሲ ክህበኩም ከለኹ ጽሓፍየን ኢኺ እግዚአብሔር ባረኽኪ ስለዚ ከም ብበልኩም እቲ ጥቕሲ እንታይ ዝብል ኣብ ምዕራፍ 15 ጥቕሲ 4-5 ከም ዝብል ቃል ኣሎ ኣባይ ጽንዑ ኣነ እውን ኣባኻትኩም ጨንፈር ኣብቲ ጉንዲ ወይኑ እንተ ዘይጸንዐ ካብ ርእሱ ክፈሪ ከም ዘይክእል ንስኻትኩምን ኣባይ እንተ ዘይጸናዕኹም ከምኡ ኢኹም እቲ ጉንዲ ወይኒ ኣነ ጨናፍርካ ንስኻትኩም ኢኹም ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ እቲ ኣባይ ዝጸንዕ ኣነ እውን ኣብኡ ንስኡ ብዙሕ ፍረ ዝፈሪ እግዚአብሔር መስገን እዚ ቃል እዚ ብጣዕሚ ዓሚቕ ዝኾነ ቃል እዩ ደጊመ ከንብቦ ይፈቱ ኣባይ ጽንዑ ኣነ እውን ኣባኻትኩም ጨንፈር ኣብቲ ጉንዲ ወይኒ እንተ ዘይጸንዐ ካብ ርእሱ ክፈሪ ከም ዘይክእል ንስኻትኩም ኣባይ እንተ ዘይጸናዕኹም ከምኡ ኢኹም እቲ ጉንዲ ወይኒ ኣነ ጨናፍር ከዓ ንስኻትኩም ኢኹም ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ እቲ ኣባይ ዝጸንዕ ኣነ እውን ኣብኡ ንስኡ ብዙሕ ፍረ ዝፈሪ ተወሳኺ ድማ ምዝ ሓሳብ እዚ ዝኸይድ ካልኣይ ጥቕሲ ክበኩም እየ ኣብ ወንጌል ዮሐንስ ምዕራፍ 6 መሊስና እውን ክልተ ጥቕሲ ኸነንብብ ኢና ወንጌል ዮሐንስ ምዕራፍ 6 ጥቕሲ 68 68 ጥቕሲ 69 ከም ዝብል ቃል ኣሎ ስምዖን ጴጥሮስ ከዓ ጎይታይ እስኻ ናይ ዘኣለም ህይወት ቃል ኣሎካ ናብ መን እሞ ክንከይድ ንሕናስ ንስኻ ክርስቶስ ወዲ ኣምላኽ ምዃንካ ኣሚንና ፈሊጥና ኣለና ኢሉ መለሰሉ ደጊመ ከዓ እዚን ጥቕሲ ከንብበልኩም እየ እንታይ ኢሉ ስምዖን ጴጥሮስ ከዓ ጎይታይ ንስኻ ናይ ዘለኣለም ህይወት ቃል ኣሎካ ናብ መን እሞ ክንከይድ ንሕናስ ንስኻ ክርስቶስ ወዲ ህያው ኣምላኽ ምዃንካ ኣሚንና ፈሊጥና ኣለና ኢሉ መለሰሉ ይብለና እግዚአብሔር ይመስገን እዘን ቃላት እዚአን ብምንባብ ጥራይ ሓደ ነገርና ክንመሃር ንኽእል ሕዋተይ ሓደ ነገር ድማ ክንርዳእ ንኽእል ከም ክርስቲያናት ከም ኣመንቲ እግዚአብሔር መስገን ከምኡ ጥራይ ደይኮነ ከዓ ኩሉ ሰብ ክሳብ ማዕረ ክንደይ ኢየሱስ ክርስቶስ ከም ዘድልየና ኢና ንግንዘብ ክሳብ ማዕረ ክንደይ ኩላትና ከም ሰባት መጠን እግዚአብሔር ከም ዘድልየና ነዘን ጥቕሲ እዚአን ብምንባብ ጥራይሲ ክንርዳእ ንኽእል ሕሉፍ ሓሊፍዎሲ ኩሉ ሰብ ጥራይ ደይኮነስ ክርስቲያን እውን እቲ ንኢየሱስ ክርስቶስ ዝፈልጦ ጎይታ ዝተቐበለ ከም መድሓኒኡን ከም ጎይትኡ ንኢየሱስ ክርስቶስ ዝተቐበለ ዳግም ዝተወልደ ኣዝዩ ጎይታና ኢየሱስ ክርስቶስ ከም ዘድልዮ እዚ ቃል እዚ ነገረና ኣሎ ጎይታና ኢየሱስ ክርስቶስ እንታይ ኢልና እቲ ጎንዲ ወይኒ ኣነ ኢሉ ጨናፍሩ ከዓ ንስኻትኩም ኢኹም ብጀካይ ድማ ኢልና ሓንቲ እኳ ክትገብሩ ኣይትኽእሉን ኢኹም ብጀካይሲ ምንም ነገር ክትገብሮ ትኽእሉ ነገር የለን ስለዚ ኩላትና ነዚ ቃል እዚ ብምንባብ እንታይና ንርዳእ እግዚአብሔር የድልየና እዩ እግዚአብሔር ኣዝዩ የድልየና ብዘይ ኣምላኽ ብዘይ ኢየሱስ ክርስቶስ ንሕና ክንነብር ኣይንኽእልና እግዚአብሔር መስገን ወዲ ሰብ ዝተፈጥረ ወዲ ሰብ ድማ እግዚአብሔር ዝፈጠሮ ምስ እግዚአብሔር ምስ ኣምላኹ ንኽኸውን እዩ ንእግዚአብሔር ንኣምላኹ ንኽፈልጦ እዩ ክብሪ ንእግዚአብሔር ይኹን ቃል ኣምላኽ ከም ዝነገረና ኣብ ወንጌል ዮሐንስ ምዕራፍ 17 ጥቕሲ 3 ሲ እንታይ ይብል ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣኽካ ኢየሱስ ክርስቶስ ክፈልጡ ናይ ዘለኣለም ህይወት እዚኣ ይብል ስለዚ ወንጌል እዚ እዩ ንሕና ንኣምላኽና ክንፈልጦ ንሱ በይኑ ኣምላኽ ሓቂ ምዃኑ ነቲ ንሱ ዝለኣኾ ኢየሱስ ክርስቶስ ድማ ንዑ ክንፈልጦ ንዑ ድማ ከም ጎይታናን ከም መድሓኒናን ጌርና ክንቅበሎ እሞ ናይ ዘለኣለም ህይወት ክንረክብ ናይ ዘለኣለም ህይወት ክንረክብ ማለት ምስ እግዚአብሔር ናይ ንዘለኣለም ከም ዝነብር ሲ እዚ ርግፀኝነት እዚ ክህልወና ይግብኦ እዩ እግዚአብሔር መስገን ግን ሰብ ግና በባህሪኡ እንድሕር ርኢናዮ ዓላዊ እዩ ሰብ በባህሪኡ ዓላዊ እዩ ኣዳም ሓጢኣት ምስ ገበረ ካብ መጀመርያ ማለት እዩ ኩሉ ሰብ ድማ ኣብ ሓጢኣት ናይ ኣዳም ወዲቑ ስለዚ ድማ ኩሉ ሰብ ከዓ እንታይ ኮይኑ ከም ኣዳም ናይ ሓጢኣት ባህሪ ለቢሱ ሓጢኣት ዝገብር ስለዚ ሰብ በባህሪኡ እንድሕር ርኢናዮ ካብ ውድቀት ናይ ኣዳም ጀሚሩ ብድሕሪኡ ዘሎ ንኣምላኽ ዝደሊ ኣይኮነን ኣብ ኣምላኽ ክውከል ኣብ ኣምላኽ ክድገፍ ዝደሊ ኣይኮነን ሰብ
كل سب جنا انتهي يزدلي بقى بعلوة كمالس أملاح كم زيد اليو دقف أملاح كم زيد اليو رديت أملاح كم زيد اليو خين إزمالس مخنياتو بهريو بلبوز حاسبه أب እግዚአብሔር ዘሎ አትሐስባውን አብታ አእምሩ ንገዛርሱ ንግዚአብሔር ከይቋጸረ ደገፍ እግዚአብሔር ከይደለየ በቃ አብ እግዚአብሔር ከይተመርኮሰ خنبر ይሰብ ዝደሊ ምክንያቱ ሰብ ዓለወኛይ ስለዚህ ድማ አይና አዚና እንታ ክንገብር ዘለና ሎም አንቲ ክንማሃሮ ዘለና ሕዋተይ ክሳም ዓረኽ እንደ እግዚአብሔር ንኹላትና ክርስቲያናቱ እንተኾንና ከምዘድልየና ኣብ ጽጽባሕ ድማ ኣብ እግዚአብሔር ኣብ አምላኽና ክንውከል ንሕና ኣብ ክርስቶስ ክንነብር ክርስቶስን አባና ክንነብር نحنا أبقى لإግዚአብሔር كنبر قال أملاخ دما أبانا خنبر نحنا خم چرمفر أبتو گندو وين زخنا يس كريستوس أزينا خنصنع كريستوس دما أبانا خنصنع يدلينا እግዚአብሔር مسجن لك همتي حواريا ጴጥሮስ زاروبوسي نامن موهن كيد يلو نحنا حدا ነገር ተፈሊጥና ወይ ድማ حدا ነገር ተረዲና አለና ይልዎ حواريا ጴጥሮስ ማለት እዩ ብዙሕ እንዲገሩ ምስ ጎይታና ኢየሱስ ክርስቶስ ብዙሕ እንዲ ተማሊሱ ንስኻትኩም ከምቶም ካልኦት ዝኸዱ قد دليو خميلو حطهم سقربلهم يسوع كريستوس نسجنا قلطيفو غويتاي نسخايلو نايزل عالم هيوت قال علوكا نامن موخن كيدينا يسوع كريستوس تدلينا اخايلو يسوع كريستوس نسخا نحنا امينا كالنا ودهياو املاح مخانكا نهو دما نخل سب دماني برهان تهبو نخل سب دما نايزل عالم هيوت تهبو نخل سب دما خدحنو تخل كتناغفو تخل حرخت غبرو تخل بزي كان نسخا يسوع كريستوس كالي يلن نسخات رايخا ملسنا هيوتنا نسخات رايخا عقابتنا هيوتنا إلو سليس كريستوس كأمن كله حواري بيتروس أبزن رئي مالتي جن سب جنا ببهرياتو كم زخب لكم أنا حواتي علاوي እግዚአብሔር كم زد ليو أي إمني قال أملا خمس نجرنا أبلوك أس زجرمكم سي سلتي هابتام سبعي قال እግዚአብሔር ينجرنا تهابسام سبعي انتايلو جروهو نيروو بزح نيحرشا نجر نيروو سلزي خمزي له حاسبو نግዚአብሔር ከይቋጸረ ኣብ አምላኽ ድማ ከይተደገፈ ብልቡ ዝሓሰቦ ነገር ነይሩ እንታይ ኢሉ ሲ ጉርሁ ስለ ዝቃደወሉ ማዕከነ አፍሪሰ ኢሉ አግፊሐ ክሰርሐ ብድሕሪኡ ድማኒ እኽለይን ሃብተይን ድማ ኣብኡ እንተሃገብር ኣነ ክእክበ ኢሉ ሽዑ ድማ ንነፍሰይ ከም ዝኽብለ ብዙሕ ዝተደለበ ሃብቲ ኣለኩሞ ንብዙሕ ዓመታት ዝኸውን ነፍሰይ ዕረፈ ክብለ ግና ከዝገርመኩም ኣብኡ ግና እግዚአብሔር ቀልጢፉ መልሲ ሂቦ ነቲ ሰብቲ እንታይ ድቦሎት እግዚአብሔር ከይደንጎየ ኣተዓሻይልዎ ንነፍስኻ ክወስድዋ ሎማዓንቲ ክመፁ ኸዮም እሞ ከዳኣቲ ዝደለብካዮ እቲ ኩሉ ሃብትኻ እቲ ኩሉ እኽሊ ደኣ ንመን ክኸውን ኢሉ እግዚአብሔር ነቲ ሰብቲ ተዛሪብዎ ዝገርመኩም እቲ ሰብቲ ፈፂሙ ንእግዚአብሔር እንታይ ገበሮን ኣይቋፀሮን ደገፍ ናይቲ ሰብቲ እንታይ ነይሩ ሃብቱ እቲ ዝነበሮ ግራት እቲ ዝነበሮ ኩሉ እኽሊ نعو دغفو غيرو نعو املاخو غيرو نعو بقى اباخا ازوكل كبل كولنري እግዚአብሔር ግን ክሳም ዓረኽ እንደ ከም ዘድልዮ ግን እዚ ሰብ እዚ ኣስተውዓለን ስለዚህ ሕዋተይ ኩላትና ክንፈልጦ ከም ዘለና እግዚአብሔር ኣዝዩ የድልየና ኣብ ዙርያና ዘለዉ ሰባት ከንመልከቶም ብፍላይ እቶም ንጎይታና ኢየሱስ ክርስቶስ ዘይፈልጥዎ እቶም ንጎይታና ኢየሱስ ክርስቶስ ፈጺሞም ቀጥታዊ ዝኾነ ርክብ ዘይገበሩ ንኢየሱስ ክርስቶስ ድማ ከም መድሓኒኦም ዘይተቀበሉ ሰባት ንሕር ተመልኪትናዮም ሕዋተይ ኩሉ ሳዕ እንታይ እዮም ዝገብሩ ንእግዚአብሔር ኣይደልይዎን እዮም ካብ እግዚአብሔር ርሒቆም እዮም ዝመላለሱ ኣብ ሓይሎም ኣብ ደገፎም ኣብ ስርሖም ኣብ ገንዘቦም ኣብ ትናሃቶም ዓቕልን ክእለትን ከም ሰባት መጠን እዮም ዝውከሉ ዳ እምበር ኣብ እግዚአብሔር ፈጺሞም እንታይ ይገብሩን እዮም ኣይውከሉን እዮም ገጽ እግዚአብሔር ድማ ዝገርመኩም ዝደልይዎ ሓንሳብ ማዓሲዩ ሽግር ምስ ዝመጾም እዩ ወይ ድማ ገለ ጸገም ዘጋጥሞም ሽዑ እዮም ንእግዚአብሔር ሕጂ ተድልየና ኢኻ ይብልዎ ወይ ገለ ሽግር ምስ መጸ ጎይታ በጃኻ እንዶ ግዳ ምሕረትካ ግበረለይ በጃኻ እንዶ ግዳ ሕጂ ጸጋኻ የድልየኒ ዶ ኢሎም ሽዑ እዮም ንእግዚአብሔር ዝልሙኖ ዳ እምበር ኣብቲ ግዜ ራህዎኦም ኣብቲ ግዜ ደስታኦም ወይ ድማ ጥዕናኦም ድሕር ዳ ጽቡቕ ሃሊ ኮይኑ ንእግዚአብሔር ኣይደልይዎን እዮም መስሓሙ ግና ሽዑ እንታ ከገብሩ ጅምሩ ክጉዕሩ ክእውዩ ጅምሩ እግዚአብሔር በጃኻ ምሕረት ግበረለይ ሕጂ ኢኻ ተድልየኒ ይብሉ ኣብነት ንሕር ዳ መጽሓፍ ቅዱስ ኣብ ቃል ኣምላኽ ክንርኢ ደልና ስሕዋተይ ህዝቢ እስራኤል ካብ ግብጽ ምስ ወፀ ንዓና ኣብነት ክኸውን ይኽእል እዩ ኣብቲ ምድረ በዳ ክሳብ ዓረኽ እንደይ እግዚአብሔር ጽቡቕ ነገር ክገብርሎም ከሎ ብሓቂ ይውከልዎ ይእመኖ ነይሮም ግና ገለ ነገር ሽግር ምስ ትመጽእ ገለ ውግእ ምስ ዘጋጥሞም ገለ ነገር ዕንቅፋት ምስ ዘጋጥሞም ግና ቀልጢፎም እንታይ ይገብሩ ነይሮም ንኣምላኾም ይኽሕድዎ ነይሮም ናብ ግብጽ ክንምለስ ሽጉርቲ ናይ ግብጽ ናፊቕና ዱባ ናይ ግብጽ ናፊቕና دحنا بمدر جبسي أبت مدر بارنة حشنا نيرو اندابلو بزح جزيم نجزي أبير تاجرمو حزينمو أهجيمو
ብዙሕ ግዜ ከዓ ንእግዚአብሔር ተሪር ክሳድ ኮይኑ እግዚአብሔር ድማ ረኺብዎም ፈጺሙ ሲ እቲ ልቦም ሲ ብኣምላኾም እንታይ ገበረን ኣይተኣመነን ይብሎ ኣብ መዝሙር ዳዊት 78 ከይድኩም ድሕር ዳ ኣንቢብኩምዎም ልቦም ሲ ፈጺሙ ኣብ እግዚአብሔር ኣብ ኣምላኾም እንታይ ገበረን ኣይተኣመነን እምቢተኛ ዝኾነ ዓላዊ ዝኾነ ልቢ ነይርዎም ኣብ ቅድሚኦም ጸላኢ ተልዩ ኣብ ቅድሚኦም ባሕሪ ተልዩ ኣብ ቅድሚኦም ዝዕንቅፎም ነገር ቀልጢፉ ክመጽእ ከሎ ቀልጢፎም እንታይ ገበሩ ነይሮም ንኣምላኾም ይክሕልዎ ነይሮም ከም ዘድልዮም እግዚአብሔር ኣይእመኑ ነይሮም ስለዚ ኣብ መሳፍንቱ እንድሕር ሪኢኹሞሲ ኢያሱ መሰረስትዮም ማለት እዩ ነቲ ርስቲ እግዚአብሔር ክቦም ዘሎ መሰረስትዮም እንታይ ብለና ናይ እግዚአብሔር ቃል ኣብቲ ግዜ ሃብቶም ኣብ መሳፍንቲ እንድሕር ከይድኩም ሪኢኹምዎ መሳፍንቲ እንድሕር አንቢብኩሞሲ ኣብቲ ግዜ ሃብቶም ኣብቲ ግዜ በረኸቶም እግዚአብሔር ድማ ኣብ ልዕሊ ጸላእቶም ዓወት ክቦም ከለዉ ብጣዕሚ እንታይ ገብሩ ነይሮም ካብ እግዚአብሔር ካብ ኣምላኾም ይርሕቁ ነይሮም ኣይደልይዎ ነይሮም ሽዑ ንኻልኦት ኣማልኽቲ ድማ ከምልኹ ይጅምሩ ነይሮም እስራኤላውያን ሕሉፍ ሓሊፍዎም ድማ ንዑ ጥራይ መምላኽ ጥራይ ደይኮኑ እግዚአብሔር በቃ ፈጺሞም እንታይ ገብሩ ነይሮም ይርስዕዎ ነይሮም እግዚአብሔር ከዓ ኣሕሊፉ ከዓ ንጸላእቶም ይህቦም ነይሩ እግዚአብሔር ግን ኣሕሊፉ ንጸላእቶም ምስ ዝሃቦም እስራኤላውያን እንታይ ገብሩ ነይሮም ቀልጢፎም ጎይታ ሕጂ ግን መሓረና በዲልና ኢና ኢሎም ንእግዚአብሔር ልሙ ነይሮም ጎይታ ከዓ መሓሮ ስለ ዝኾነ ምሕረተኛ ስለ ዝኾነ መሳፍንቲ የተሳኣሎም ነይሩ ከም በዓል ሲምሶም ዝኣመሰሉ ከም በዓል ዲቦራ ከም በዓል ባራቅ ከም በዓል ዖትኒኤል ብዙሓት ዝተፈላለዩ መሳፍንቲ እግዚአብሔር መታን ናብ ራህዋ ክመልሶም መታን ናብ ሰላም ክመልሶም መታን ካብቶም ጸላእቶም ነፃ ንኸውፅኦም እግዚአብሔር መሳፍንቲ የተሳኣሎም ነይሩ ግን ኣብቲ ግዜ ራህዎም ሰላም ምስ ኮነሎም ግና ቀልጢፎም እንታይ ግብሩ ነይሮም ንኣምላኾም ኣይደልይዎን ነይሮም ኣብ ኣምላኾም ዝውከል ዝጽጋዕ ልቢ ኣይነበሮምን ምስ እግዚአብሔር ምስ ኣምላኾም ሕብረት ኣይነበሮምን ንሕና ግን ኣሕዋተይ ከም ክርስቲያናት መጠን ጎይታ ሎሚ ይብለና ኣሎ እቲ ጉንዲ ወይኒ ኣነ እየ ጨናፍርካ ንስኻትኩም ኢኹም ንስኻትኩም ብኣይ ዲሕንኩም ዘለኹም ንዓይ ተቐቢልኩምኑ ዘለኹም ከም ጎይታዎም ከም መድሓኒኹም ንዓይ ንየሱስ ክርስቶስ ተቐቢልኩም ዘለኹም ሲ ኣነ እቲ ጉንዲ ምዃነይ ሲ ኣስተውዕሉ ብጀይካይ ከዓ ሓንቲ ነገር ክትገብሩ ኣይትኽእሉን ኢኹም እሞ ኣባይ ጽንዑ ኣነ ድማ ኣባኹም ክጸንዐ ሪኢኹም ኣለኹም እቲ ናይ ምጽናዕ ነገር መጀመርያ ንሕና ኢና ክንገብሮ ዘለና ዳ እምበር እግዚአብሔር ኣይኮን ኣባና መጀመርያ ዝጸንዕ ንሕና እንድሕር ዳኣቡ ጸኒዕና እዩ እግዚአብሔር ኣባና ዝጸንዕ ንሕና እንድሕር ደሊና እዩ እግዚአብሔር እንታይ ዝገብር ዝርከበልና ንሕና እንድሕር ቀሪብና እዩ ቃሉ ኣምላኽ ከም ዝብለና ንሱ ድማ ክቐርበኩም እዩ ዝብልና እግዚአብሔር ቃል ስለዚ ኣሕዋተይ ንሕና ክንገብሮ ዘለና ነገር ከም ዘሎ ክንዘንግዕ የብልናን ኮፍ ኢልና ሱቕ ኢልና ምንም ነገር ካይገበርና እግዚአብሔር ኣይጠብቀናን እዩ ንሕና ግን ቃል ኣምላኽ ከም ዝነገረና ቃሉ ኣባና ክሓድር እንታይ ክንገብራልና ክንጽዕር ኣለና ክንተግህ ኣለና ካብኡ ሓሊፍና ድማኒ ኣብ ክርስቶስ ኢየሱስ ክንጸንዕ ኣለና በቃል እግዚአብሔር ብጸሎት ምስ እግዚአብሔር ሕብረት ምግባር እንታይ ክንገብራልና ቀጻሎ ዝኾነ ኣብ እግዚአብሔር ዝጸንዕ ህይወት ክህልወና ኣለዎ ግና ኣሕዋተይ ሰብ ግና ብባህሪኡ እንታይ እዩ ሰብ ግና ብባህሪኡ ዓለወኛ እዩ ገንዘብ ተለዎ ስራሕ ተለዎ ንብረት ጥዕና እንድሕር ሃልይዎ እቲ ሰብ እንታይ ዝገብር ንእግዚአብሔር ኣይደልየካን እዩ ዝብሎ ወላ ከማን ብኣፉ እቲ ሰብ ኣይደልየካን እዩ ተበሎ ተግባሩን እቲ ኣካይዱን ግና እንታይ ይገብር እዩ ነቱ ብኣፉ ዝብሎ ዘሎ ይክሕዶ እዩ ስለዚ ኣሕዋተይ እንታይ ክንገብር እንክላለና ንእግዚአብሔር ንኣምላኽና ንወከሎ ኣነ ብህይወተይ ብዙሕ ሪኢ ኣለኹ ሰባት እግዚአብሔር ገንዘብ ምስ ሃቦም ስራሕ ምስ ሃቦም እግዚአብሔር ብብዙሕ ነገር ምስ ባረኾም ንኣምላኽ እንታይ ገብሩ እዮም ከምቲ ዝግባእ ኣይደልይዎን እዮም ካብ ኣምላኽ ይርሕቁ ካብ ኣምላኽ ይፍለዩ መጀመርያ ግን ስራሕ ከይነበሮም ገንዘብ ከይነበሮም ግን ብዙሕ ናብ እግዚአብሔር ይቀርቡ ነይሮም እቲ ኩሉ ነገር ምስ ረኸቡ ግን ንኣምላኾም እንታይ ገብርዎ ይርስዕዎ ይክሕድዎ እዚ ድማ ኣሕዋተይ ዓብ ጸገም ኮይኑሎ ኣብ ክርስቲያናት እውን ካይተረፈ ስለዚ እንታይ ክንገብር ይግባኣና ንእግዚአብሔር ንኣምላኽና ኩሉ ግዜ ኩሉ ሻዕ ኣብ ግዜ ጸገምና ኮነ ኣብ ግዜ ራህዋና ኣብ ግዜ ጸልማት ኮነ ኣብቲ ግዜ ወጋሕታ ኣብቲ ግዜ ዝኸበደሉ ግዜ ኣብቲ ግዜ ከማን ዝቐንዓሉ ግዜ ኩሉ ሳዕ እግዚአብሔር ከም ዘድልየና ክንፈልጥ ኣለና ንእግዚአብሔር ንኣምላኽና ክንጠብቆ ንእግዚአብሔር ንኣምላኽና እውን ዝደሊ ልቢ ኣብኡ ዝጸጋዕ ህይወት ክህልወና ኩሉ እንተና ንእግዚአብሔር ዝተዋህበ ህይወት ክህልወና ኣለዎ እግዚአብሔር ኣምላኽ ዝተመስገን ይኹን ስለዚ ሐዋርያ ጴጥሮስ እንታይ ዝበሎ ንጎይታና ኢየሱስ ክርስቶስ ካባኻ እሞ ናብ መን ክንከይድ ኢና ኢልዎ ካባኻ እሞ ናብ መን ከይድና ንሕና ኣሚንና ኣለና ንስኻ ምዃንካ ትመድሓኒ ንሕና ተረዲኡና ኣሎ ኣጸቢቕና ኣስተውዒልና ኣለና ንስኻ ምዃንካ ናይ ህይወትና መልሲ ንስኻ ምዃንካ ንህይወትና ከተርብዮ ትኽእል ንህይወትና ክትዕግቦ ትኽእል ብዘይካ ንስኻ ኢየሱስ ክርስቶስ ካልእ የለን ምክንያቱ ኩሉ ካባኻ እዩ ኩሉ በኣኻ እዩ ኩሉ ድማ ንዓኻ ኢየሱስ ስለዚ እዚ ስለዝኾነ ኩሉ ካባኻ ስለዝኾነ ኣነውን በኣኻ ስለዝተፈጠርኩ ኣነውን በኣኻ ዝተገበርኩ ዝተሰርሐኹ
ስለዚህ ሕዋተይ ሓደ ነገር ክንርዳእ ኣለና ከም ሐዋርያ ጴጥሮስ ንሕና እውን እንታህን በለና ካባኻሞ ናበይ ክንከይድና ኢየሱስ ተድልየና ኢኻ ካባኻሲ ዝኾነ ይኹን ነገር ይምጻእ ተተባሪኽና ይኹን ተቐኒዕና ካባኻሲ ኢየሱስ ንሕና እንታይ ንገብርና ኣይንፍለን ኢና ክንብሎ ክንክእል ኣለና እግዚአብሔር ኣምላኽ ዝተመስገነ ይኹን ኢየሱስ ክርስቶስ ጎይታ ምኽንያቱ ሪኢኹም ኣለኹም ሰብ ዓለወኛ እዩ ሰብ ድማ ንገዛእ ርእሱ ከድሕና ይኽእል እዩ ኣይክእልን እዩ ሰብ ዶ ንገዛእ ርእሱ ካብ ሞት ከድሕና ይኽእል እዩ ሰብ ዶ ንገዛእ ርእሱ ካብ ጥፍኣት ከድሕና ይኽእል እዩ ኣይክእልን እዩ ብዘይካ ኢየሱስ ካልእ መድሓኒ የለን ብዘይካ ኢየሱስ ካልእ ከድሕነና ዝኽእል ዓለም ህይወት ክህበና ዝኽእል የለን ልክዕ ከምቲ ሃና ዝበለቶ ማለት እዩ ሃናሲ እንታይ ኢላ መሲሉኩም ኣብ ቀዳማይ ሳሙኤል ምዕራፍ 2 ጥቕሲ 9 ሰብ ብሓይሉ ኣይስዕርን ኢላ ሰብ ብናቱ ሓይሊ እንታይ ገብርኒ ኣይስዕርን እዩ ስለዚ ኣይትተዓበዩ ንኣምላኽኩም እንታይ ግበሮ ተኣመንዎ ስለዚ እግዚአብሔር ንኣምላኽኩም እንታይ ግበሮ ተወከልዎ ገዛእ ርእስኹም ኣዋሪድኩም ትሕት ኢልኩም ናብ እግዚአብሔር ናብ ኣምላኽኩም እንታይ ግበሩ ተጸግዑ ክብርና ኣምላኽ ይኹን ምኽንያቱ ሰብ ብሓይሉ ክስዕር ኣይክእልን እዩ ይብል ናይ እግዚአብሔር ቃል ብዘይካ እግዚአብሔር ንሕና ወላ ሓንቲ ክንድሕና ይንኽእልና ኣሕዋተይ እግዚአብሔር በዚ ምኽንያቱ እዩ ደጊሙ ደጋጊሙ ብፍላይ ኣብ መጽሓፍ ኢሳያስ እንድሕር ደኣ ኸይድና ኣንቢብናሲ ኣብ መጽሓፍ ኢሳያስ ከም ብበልኩም እየ ኣብ መጽሓፍ ኢሳያስ ምዕራፍ 45 ጥቕሲ 18 ዘሎ ሓሳብ ከም ብበልኩም ይፈቱ ኢሳያስ ምዕራፍ 45 ጥቕሲ 18 ከም ዝብል ቃል ኣሎ እቲ ንሰማያት ዝፈጠረ እግዚአብሔር ንሱ ኣምላኽ እዩ ንምድሪ ዝደኮና ዝገበራ ዘጽንዓን ማሕደር ሰብ ክትከውን ዝደኮና እምበር ጥራያ ክትከውን ዘይፈጠራ ከምዚ ይብል ኣነ እግዚአብሔር ብጀካይ ካልእ የልቦን ኣብዚ እግዚአብሔር ብዙሕ ግዜ ንእስራኤላውያን ከረድኦም ዝፈተነ እንታይ እዩ ኣነ ጥራያ ኣምላኽ ይብሎም ነይሩ ኣነ ጥራያ ኣምላኽ ብጀካይ ካልእ የሎን ተረድኡኒ ይብሎም ነይሩ ነቶም እስራኤል ምክንያቱ ብዙሕ ግዜ እስራኤላውያን እንታይ ገይሮም ነይሮም ብሓጢያቶም ዓልዮም ስለ ዝነበሩ ንኣምላኾም ረሲዖም ንኻልኦት ጓኖት ኣማለኽቲ የምልኹ ስለ ዝነበሩ እቲ ደገፎም ድማ ኣብ ቅልጽሞም ኣብ ሓይሎም ክገብርዎ ስለ ዝጀመሩ እግዚአብሔር ካኢሎም ኣይትረስዑኒ ምክንያቱ ኣነ ንሰማያት ዝፈጠርኩ ኣነ ንምድሪ ዝደኮንኩዋ ኣነ ንምድሪ እውን ማሕደር ሰብ ክትከውን ዝሰራሕኽዋ ስለዚ ድማ ጥራያ ከይትኸውን ኣነ ብዙሕ ነገር ኣብ ምድሪ ዝዋሳወስ ህያዋን ነገር ኣነ ዝፈጠርኩ ኢሉ የረድኦም ነይሩ ማንነቱ ኣምላኽነቱ እግዚአብሔር ኣብዚ ይዛረቦም ነይሩ እስራኤላውያን ብጀካይ ካልእ የልቦን ይብሎም ኣሎ ብጀካይ ካልእ ኣምላኽ የልቦን ኣብቲ ምዕራፍ እቲ ኣብ ምዕራፍ 45 ጥቕሲ 21 ከዓ ተንቢብኩምሲ እግዚአብሔር ከምዚ ኢልዎም እስከ ንገሩ እስከ ቀረቡ ኢልዎም ብሓደ እውን እስከ ንመኻኸር ካብ ጥንቲ እዚ ነገር እዚ መን እዩ ኣስምዐ ካብ ቀደም ዝነገረኸ መን እዩ ኣነ ዶ ኣይኮንኩን እግዚአብሔር ዶ እየ ዝገበርክዎ ብጀካይ ካልእ ኣምላኽ የልቦን ጽድቅ ጻድቕን ዘድሕንን ኣምላኽ ብጀካይ ከቶ የልቦን ትሪእዎ ኣለኹም ብጀካ እግዚአብሔር ካልእ ጻድቕ የለን ካልእ ዘድሕን የለን ሕጂ እውን ደጊሞ ክብሎ እየ ብዘይካ ኢየሱስ ክርስቶስ ካልእ መድሓኒ የለን ንነፍስና ከድሕና ዝኽእል ንህይወትና ከድሕኖ ዝኽእል ነቲ ዘለና ኣቲናያ ዘለና ዓዘቕቲ ካብኡ ከውፃኣና ዝኽእል ካብታ ኣቲናያ ዘለና ጉድጓድ ካብኡ ከናግፈና ዝኽእል ብዘይካ እግዚአብሔር ካልእ የለን እዩ እግዚአብሔር መስገን ስለዚ ሰብ እዚ ተረዲኡ እንታይ ክግበራሉ ንእግዚአብሔር ንኣምላኹ ከም ዘድልዮ እግዚአብሔር ኣምላኸይ ተድልየኒ ኢኻ ብዘይ በኣኻ ኣነ ክነብር ኣይክእልን እየ ኢየሱስ ክርስቶስ እስኻ ተድልየኒ ኢኻ ናይ ዘለዓለም ቃል ህይወት ኣለካ ካባኻሞ ናብ መን ክኸይድ ክብሎ ክኽእል ኣለዎ ወዲ ሰብ ንጎይታና ኢየሱስ ክርስቶስ ስለዚ ሕዋተይ ንሕና እውን ክርስቲያናት ኮይና ነዚ ነገር እዚ ብዙሕ ግዜ እንታይ ንገብሮ ኢና ንዝንግዖ ኢና ንርስዖ ኢና ኣብቲ ምዕራፍ እቲ ኣብ ኢሳያስ 45 ጥቕሲ 22 ቀፂሉ እንታይ ይብል መሲሉኩም ኣነ ኣምላኽ ካልእ ከዓ የልቦን እሞ እዚ ኮፍሉጥ ነገር እዩ ሕዋተይ ነገር ግን እዚ እግዚአብሔር ከምዚ ዝብል ዘሎ ንምንታይ መሲሉኩም መታን ኣዚና ንዕኡ ክንውከሎ መታን ኣዚና ንሕና ክንፈልጦ መታን ኣዚና ንሕና ክንጠብቆሲ እግዚአብሔር ተለና መሲሉኩም ደጊሙ ደጋጊሙ ኣነ ጥራያ ኣምላኽ ካልእ ኣምላኽ የለን ኣቱም ወሰናት ምድሪ ካኢልዎም ከዓ ኩልኻትኩም ናባይ ተመለሱ ደሓንውን ወሰናት ምድሪ ኩልኻትኩም ናባይ ተመለሱ ደሓንውን ስለ ሰባት እዩ ኣብዚ ዝዛረብ ዘሎ ብዘይካ ናብቲ ስለና ዝተሰቕለ ኢየሱስ ክርስቶስ ርኢና ንዕኡ ብኡ ጥራይና ክንድሕን ንኽእል ዳ እምበር ሕዋተይ ናብ ካልእ ነገር ጠሜትና ንሕና ክንድሕን ኣይንኽእልና ናብ መስቀል ናይ ኢየሱስ ክርስቶስ ጠሜትካ ጥራይ ክዳሓን ዝኽእል ኣብ ካልእ ምድሓን የለን እዩ ብዘይካ ኣብ እግዚአብሔር ብዘይካ ኣብ ኢየሱስ ክርስቶስ ኣብ ካልእ ምድሓን ዝበሃል ምንጋፍ ዝበሃል የለን ስለዚ በዚ ምኽንያት እዚ ሰብ ንገዛእ ርእሱ ከድሕና ኣይክእልን እዩ ዝበልኩም ግን ዝገርመኩም ኣብ ዝቐረባ ግዜ ስለ ሓደ ሰብ ክፉእ ዝኾነ ዜና ሰሚዕ ዝፈልጦ ዝነበርኩ ሰብ በዓሉ ገዛእ ርእሱ ነብሱ ኣጥፊእዋ
بعلو جزاء رؤسه نطفو نفسه انتهي جروا أطفئوا زجرم نجري سبات بزلو من زدماني أملاهم سلاد سانو جزاء رؤسهم انتهي جبرلو يطفئوا علو يطفئوا بزحات جزاء رؤسهم يطفئوا علو كريستيانون كاي ترفو حلف حلفهم نا أملاهم سلازي فلتو بعلاتهم نجزاء رؤسهم انتهي جبرلو يطفئوا علو نالباش سمعهم تهانيهم بزحات سبات بزحج زلنا زمن جزاء رؤسهم بعلاتهم سويسايد كوميتي بمجبار يطفئوا علو ريهم سبن جزاء رؤسه خد حنا يكلني جن كطفاء جن سلطان الله سبن جزاء رؤسه نخطفاء سلطان الله جنا خد حنا أي كلني እግዚአብሔር ጥራይ خدحنا ካዘኸል በዝቦን ያዚ እግዚአብሔር ታይልና ናባይ ተመለሱ እዚ ተመለሱ ዝብል ቃል ተነስሑ ማለት እዩ እዚ ተመለሱ ዝብል ቃል ካብ ካልእ ነገር ረሓቁ ግደፍዎሞ ናባይ ተመለሱ ኣነ ጥራይ خدحነኩም ዝኽእል እግዚአብሔር መስገን ጥቅስ 24 አቡ ኣብቲ ምዕራፍ 45 ጥቅስ 24 ሲ እንታይ ይብል መሲልኩም كم زبل قال 24 بزعباي كا صدقن سلطانن اب እግዚአብሔር ጥራዩ خبሃልዩ ሪወለኹም ጽድቅን ስልጣንን ኣብ እግዚአብሔር ጥራዩ ክብርና አምላኽ ይኹን ኣብ ካሊ የለን ጽድቂ ኣብ ካሊ የለን ስልጣን ኣብ ካሊ የለን ምድሓን ኣብ እግዚአብሔር ጥራዩ ዘሎ እግዚአብሔር መስገን እግዚአብሔር ድማ ናይ ገዛ ርእሱ ጽድቅ ክገልጸልና ኾሎ በክርስቶስ ኢየሱስ ይገልጽልና ሕዋተይ ናትና ናይ ገዛ ርእስና ጽድቅ ኸነምጽ ዘይኮነሲ እግዚአብሔር ግና ንሱ ዝገለጸልና ጽድቂ ኣሎ ይኽብርና አምላኽ ይኹን ክብርን እግዚአብሔር ይኹን ሰብ ግና ነትና እግዚአብሔር ጽድቅ ስለ ዘይደልዮ ብናቱ ጽድቂ ክጸድቕ ስለ ዝደልዩ ሰብ ብዙሓት ታይገብርሎ ይጠፍኡለው ናቶም ጽቡቕ ዝመስሎም መገዲ እንዳመረጹ በቲ መገዲቲ ይኸዱ መወዳእቱ ግን እቲ መገዲቲ ግን ሓና ንፈልጠይና ልክ ከምታ ኣብ ምሳሌ ምዕራፍ 14 ጥቅስ 12 ዝብለና ንሰብ ቁኑዕ ትመስሎ መገዲ ኣላ መገዲ መወዳእታ ግን መገዲ ጥፍኣት እያ መገዲ ሞት እያ ሰብ ንገዛእ ርእሱ ከድሕኖ ኣይክእልን እዩ እታ ቅንዕቲ ትመስለካ ዘላ መገዲ ንሳውን ከተድሕነካ ኣይትኽእልን እያ ከድሕነና ዝኽእል እግዚአብሔር ጥራዩ ከድሕነና ዝኽእል ኣነ ጉንዲ ወይኔ ካባይ ትፈለዩ ዝብለና ዘሎ ኢየሱስ ክርስቶስ ጥራዩ ከድሕነና ዝኽእል ክንጠብቆ ይግባአና ነዛ አምላኽ እዛ ኣዚና ክንጠብቆ ይግባአና ይኽብርና አምላኽ ይኹን እግዚአብሔር ይብለና ኣሎ ሕጂውን ካለ አምላኽ የልቦን ካለ ጻድቕ የልቦን ካለ ዘድሕን የልቦን ብጀካይ ካለ የልቦን ኣቱም ወሰናት ምድሪ ናባይ ተመለሱ ደሓኑ ይብል እግዚአብሔር ብዛዕባይ ከኣ ጽድቅን ስልጣንን ኣባይ ኣብ እግዚአብሔር ጥራዩ ክበሃል እዩ ሕዋተይ እዚ ዓሚቕ ዝኾነ ሓሳቢ ዓሚቕ ዝኾነ ቃላት እዩ ናይ እግዚአብሔር ቃል ዝነገረና ዘሎ ብፍላይ ክርስቲያን ኮይና ንሕና ነዛ ኣጸቢቕና ክንርድኦ ይግባአና እዩ ብዘይ እግዚአብሔር ምንም ነገር ንሕና ክንገብር ኣይንኽእልና ኩሉ ሳዕ ጎይታ ኢየሱስ ክርስቶስ ከም ዘድልየና ሕዋተይ ክንርዳእ ኣለና ኣብ ወንጌል ዮሐንስ ምዕራፍ 1 ጥቅስ 3 እንታይ ዝብል ስለ ተቃለ ተኸዛረብ ከሎ ስለ ጎይታና ኢየሱስ ክርስቶስ ብኡ ኩሉ ኾነ ካብቱ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ትሪወለሁም ኩሉ ነገር ኣብዚ ምድሪ ዝንሪኦ ዝነበርና ብመን ተፈጢሩ ብክርስቶስ ኢየሱስ ይኾይኑ ኩሉ ብክርስቶስ ኢየሱስ ተፈጢሩ ኩሉ ብኡ ይኾይኑ እግዚአብሔር መስገን ካብቱ ዝኾነ ዘበለ ድማ ብዘይ ብኡ ዝኾነ ነገር የልቦን ስለዚ ኩሉ ካብ ኢየሱስ ካብ ኮነ ኣዝዩ ኢየሱስ ታይገብርና ዓና የድልየና ማለት እዩ እግዚአብሔር አምላኽ ዝተመስገነ ይኹን ሰባት ግና እግዚአብሔር ሰናይ ምስ ገበረሎም ዝለመንዎ ነገር ምስ ሃቦም ይርስዕዎ ሰባት ግና እግዚአብሔር ምስ ፈወሶም ምስ ተፈወሱ ድማ ቀልጢፎም ታይገብሩ ሽዑን እግዚአብሔር ንኣምላኾም ይርስዕዎ ሓደ ነገር ክፈተለይ ደገ ክፈተለይ ምስ በልዎ እግዚአብሔር ከዓ ብምሕረቱ መቸም ብጸጉኡ እቲ ደገ ይኸፍተሎም ብድሕሪኡ ግና እንታይ ገብሮ ይርስዕዎ ንሱ ጥራሕ ደይኮነ ከኣኒ ሕሉፍ ሓሊፎም ከኣኒ ንምንታይ ኢኻ ኣብ ቤት አምላኽ ዘይትመጽእ ንምንታይ ኢኻ ቃል እግዚአብሔር ዘይተንብብ ንምንታይ ኢኻ ዘይትጽሊ ተባሂሉ እዚ ሕቶ ምስ ቀረበሎም ከዓ ቢዚኤ ክብሉ ይጅምሩ ሽዑ ኣነ ቢዚኤ ኣነ ብዙሕ ነገር ተታሒዛ ኣለኹ ክብሉ ይጅምሩ ግዜ የብለይን ከመይሊ ግዜ ዘይብልካ ነዚ ኩሉ ብኡ ዝኾነ ኩሉውን ካብኡ ዝኾነ ኩሉውን ብኡ ዝነብር ዘሎ ነገርሲ ከመይልካ ኢኻ ነዚ ከም ዝኣመሰለ አምላኽ ግዜ የብለይን ክትብሎ ትኽእል ኣሕዋተይ ሰብ መቸም ኩሉ ግዜ እንታይ ይገብር እዩ ነቲ ዘለዎ ጉድለት ኣብ እግዚአብሔር ናይ ዘለዎ ጉድለት ናይ ሕብረት ምስ አምላኽ ምኽንያት ኩሉ ሳዕ ምስ ረኸበ ይሰብ ኩሉ ግዜ ምስ መኽነየ ይሰብ ኣሕዋተይ ሓደ ግዜ ግን እነሆ ወዳ አምላኽ ኢየሱስ ክርስቶስ ክግለጽ እዩ ኩላትና እውን እነ ምኽንዮ ነገር ኣይክህልወናን በታ ግዜት እያ ሕጂ ግን ግዜ ኩልና እግዚአብሔር መስገን ነቲ ዝግብኦና አምላኽና ግዜ ክንህቦ ኣለና ህይወትና ክንህቦ ኣለና ገዛ ርእስና ክንህቦ ይግባአና እዩ ሓደ ክንፈልጦ ዘለና ነገር ሕዋተይ እግዚአብሔር ኩሉ ሳዕ ኩሉ ግዜ እዩ ዘድልየና ኣብቲ ግዜ ጽቡቕ ምህላውና ጥራይ ኮነ እግዚአብሔር ዘድልየና ጥዕና ምስ ሃለወና ሽዑ ክንርስዖ የብልናን
ኣብቲ ግዜ ሕማምና ጥራይ ይኮነ እግዚአብሔር ዘድልየና ኣብቲ ግዜ ጸገምና ጥራይ ይኮነ እግዚአብሔር ዘድልየና ኩሉ ሳዕ ኢየሱስ ክርስቶስ የድልየና በዘመን እዚ ግና ክርስቲያናት ውን ከይተረፉ ሕዋተይ ልክዕ ከምቲ ኣብ ሉቃስ ምዕራፍ 14 ካብ 17 ክሳብ 20 ተዘርዚሩ ዘሎ ሓሳብ ገሊኣቶም ግራት ዓዲገለኹ ወፊራ ኣለኹ ስለዚ ግዜ የብለይን እግዚአብሔር ይብሎ ገሊኣቶም ከዓ ዘመኽንይዎ ረኺቦም ሓሙሽተ ጽምዲ ብዕራይ ዓዲጋ ኣለኹ ስለዚ እግዚአብሔር ናባኻ ክመጽእ ግዜ የብለይን ቢዚ ዝብሎ ውሕዳት ኣይኮኑን ገሊኣቶም ውን ኣነ ድማ ሰበይቲ እትየለኹ ሓዳር ገይረለኹ ቆልዑት ወይል ደለኹ ሕጂ ግዜ የብሎን ዝብሉ ብዙሓት እዮም ሕዋተይ ውሕዳት ኣይኮኑን ስለዚ ክንምለስ ይግባአና ኢና ብእግዚአብሔር ክንምለስ ይግባአና ሙሉእ ብሙሉእ ህይወትና ንእግዚአብሔር ንኣምላኽና ክንህቦ ይግባአና ይሕዋተይ እቲ ጨንፈር ኣብቲ ጉንዱ ወይን እንድሕር ደኣ ዘይጸንዐ ካብ ገዛእ ርእሱ ክፈርእ ኣይክእልን ኢልና ኢየሱስ ክርስቶስ ካብ ገዛእ ርእሱ ድማ ህይወት ክህልዎ ኣይክእልን እዩ እንታይ ክግበር እንድሕር ደኣ ዘይጸንዐ ልክዕ ከምቲ ኣብ ጥቕስ 6 ዝብሎ ኣብ ወንጌል ዮሐንስ ምዕራፍ 15 ጥቕስ 6 ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርቢዩ ይነቅጽ ኢልዎ ኣኪቦም ከዓ ናብ ሓዊ ድርቢዎሞ ይነድድ ሕዋተይ እዚ ክኸውን ዕጫና እግዚአብሔር ፈቃዱ ኣይኮነን ኣብዚ ኢየሱስ ክርስቶስ ዛርቦም ዝነበረ ነቶም ዘይኣመኑ ይኮነን ነቶም ዝኣመኑ ነቶም ዝኣመኑቶም ደቀ መዛሙርቱ እዚ ቃል እዚ ዛርቦም ዝነበረ ኢየሱስ ክርስቶስ ኣባይ ጽንዑ ኢልዎም ክርስቲያናት ኮይና ንሕና ድማኒ ኣዚና ኣብ ክርስቶስ ኢየሱስ ክንጸንዕ ኣለና እግዚአብሔር መስገን እግዚአብሔር ዝፈልጦ ህይወት ኣብ ኣምላኽ ዝተወከለ ህይወት ሕዋተይ ክህልወና ክኽእል ኣለዎ بحق خريستيان دحر دأ خوينكا እግዚአብሔር كل ጊዜ ከም ዘድልየካ ኩሉ ሰዓት ትፈልጥ ኢኻ ቃሉ ኣባኻ ሓድር ንስኻውን ኣብ ክርስቶስ ኢየሱስ ክትጸንዕ ዘድሊ ምዃኑ ኣጸቢዕካ ኢኻ ትርዳእ ክርስቲያን ድሕር ደኣ ኮይንካ መብዛሕትኦም ግና ብኻልእ ነገር እዩ ሕጂ ዝእመኑ ዘለው መብዛሕትኦም ግና ብኻልእ ነገር እዩ ሕጂ ዝሕበኑ ዘለው መብዛሕትኦም ግና በዚ ሕጂ ዘለናዮ ዘመን ሕዋተይ ብዙሕ ነገር ካልእ ነገር እዩ ትምክሕቶም ገይሮሞ ትውክልቶም ገይሮሞ ዘለው በዚ ምክንያት እዚ እግዚአብሔር ኣብ ኤርምያስ ምዕራፍ 9 ካብ ጥቕስ 23 ክሳብ 24 ከም ዝብል ቃል ይብለና ጥበበኛ ብጥበቡ ኣይተሓበን ሓያል ከዓ ብሓይሉ ኣይተሓበን ሃብታም ድማ ብሃብቱ ኣይተሓበን ይብል እግዚአብሔር እቲ ዝሕበንሲ እዚዩ ባህ ዘብለኒ እሞ ኣነ ኣብ ምድሪ ምሕረትን ፍርድን ጽድቅን ዝገብር እግዚአብሔር ምዃነይ ብምስተውዓልን ብምፍላጡን ደኣ ይተሓበን ይብል እግዚአብሔር ሕዋተይ ብምንታይና ንሕና ንሕበን ዘለና ንእግዚአብሔርና ኣምላኽና ብምፍላጥና ዶ ንሕበን ኣለና ንእግዚአብሔርና ኣምላኽና ኣምላኽ ምዃኑ ንሱ በይኑ ድማ ደጋፊና ምዃኑ በይኑ ድማ ረድኤትና ምዃኑ በይኑ ድማ ንሱ ምርኩስና ዕቁባና ምዃኑ ተረዲእና ዶ ብእግዚአብሔር በኣምላኽና ንምካሕ ኣለና ብምንታይ ኮን ንሕበን ንህሉ ገሊና ብስራሕና ንሕበን ንህሉ ገሊና ብጥበብና ንሕበን ንህሉ ገሊና ብሓይልና በቕልጽምና ንሕበን ንህሉ ገሊና እውን ብሃብትና ንሕበን ንህሉ እቲ ምሕባን ግን እዚ ኣይኮነን ሕዋተይ እቲ ምሕባና ግን ከም ሐዋርያ ጴጥሮስ ክኸውን ክኽእል ኣለዎ ካባኻ እሞ ናብ መኒና ክንከይድ ኢየሱስ ክርስቶስ ንስኻ ተድልየና ኢኻ ሓበና ህይወተይ ኢየሱስ ክርስቶስ ክኸውን ክኽእል ኣለዎ መድሕነይ ዝብሎ ጥበበይ ዝብሎ ጽድቀይ ዝብሎ መናገፈይ ዝብሎ ሃብተይ ዝብሎ ኢየሱስ ክርስቶስ ክኸውን ኣለዎ ኣብ ህይወተይ ስለዚ ሕዋተይ ሓደ ነገርና ካብዚ ቃል እዚ ክነስተውዕሎ ንኽእል እግዚአብሔር ነቶም ዝዕቀብዎ ነቶም ዝውከልዎ ነቶም ዝእመንዎ ይፈልጦም እዩ نحنا بخنافرنا بهوتنا خنتالو أين خلينا بزحاتكو انتي قبريهم كتالو ان اجزابهير يفتنو كنتالو جن أين خلينا حواتي اجزابهير أتصبقو نتوم توكلو مو زلو قويتا يفلطوم إيو اجزابهير مسجن كم زفلطوم دما تغسو خبوكمي اب تنبيتنا هم معرف حادة تغسو شوعات خمز بالك قالو كم بقولكم إيه تنبيتنا هم معرف حدا تغسى شوعات انتي بلسي እግዚአብሔር ሰናዩ በመዓልተ ጸባ ድማ ዕርዲዩ ነቶም አቡ ተማዕቆቡ ድማ ይፈልጦም እዩ ትሪወለኹም እግዚአብሔር ሰናዩ በመዓልተ ጸባ ድማ ዕርዲዩ ነቶም ተማዕቆቡ ድማ ይፈልጦም እዩ እግዚአብሔር ይፈልጦም ይሕዋተይ እግዚአብሔር ይፈልጠናይ ንደልየዶ ኣለና ኣይንደልዮን ንእግዚአብሔርና በሐቅ እንደለና ወይስ ንበረኸቱ ንእግዚአብሔርና በሐቅ እንደለናስ ወይስ ነትፈውሱ ጥራይ ንእግዚአብሔርና በሐቅ እንደለናስ ወይስ ንገንዘብና እንደለና እግዚአብሔር ነቶም ዝተማዕቆቦ ነቶም ዝውከልዎ ነቶም በሐቂ ብቁኑዕ ልብ ዝደልዎ እግዚአብሔር ታይገብሩ ይፈልጦም እዩ እግዚአብሔር መስገን ኩላቶም እኮ ናብ እግዚአብሔር ዝመጹ እኮ በሐቅ ንእግዚአብሔር ደልዮም ኢየሱስ ክርስቶስ ደልዮም ኣይኮን ሕዋተይ احنا قلنا خم كريستيانات متن نجزابي هير دلينايو نعو دلينايو نجارات يقنع عيقنع نسو قويتايو
ኢየሱስ ክርስቶስ ጎይታይ ነገራት ይጸብቕ ኣይጸብቕ ኢየሱስ ክርስቶስ ሕጁን ኣብ ህይወተይ ጎይታይ ነገራት ይስለጥ ኣይስለጥ ኣብ ህይወተይ ሕጁን ኢየሱስ ክርስቶስ ጎይታይ ዝብል መንፈስ ዝብል ልቢ ዝብል ሓሳብ ሒዝና ክንመላለስ ይግባአና ክብርና ኣምላኽ ይኹን ክርስቲያን ከምዚዩ እግዚአብሔር መስገን ደገ ይከፈት ኣይከፈት ሕጁን ኢየሱስ ክርስቶስ ኣብ ህይወተይ ጎይታይ ሕጁን ኢየሱስ ክርስቶስ ዝመልኽ ንሱ በይኒዩ ክንብል ክንክእል ኣለና እግዚአብሔር ይመስገን መዝሙር ዳዊት ምዕራፍ 33 እግዚአብሔር ነቶም ዝውከልዎ ነቶም ኣብ ካልእ ዝውከሉ ድማ ይፈልጦም ምዃኑ ኸ ይነግረና ኣብ መዝሙር ዳዊት ምዕራፍ 33 ካብ ጥቕሲ 13 ክሳብ 21 ዘሎ ከምብበልኩም እንታይ ይብል መሲልኩም ካብ ጥቕሲ 13 መዝሙር ዳዊት ዘንብበልኩም ዘለኹ ጥቕሲ 33 እግዚአብሔር ካብ ሰማያት የማዕድኑ ኩሎም ደቂ ሰብ ድማ ይጥሙቶም ትሪእዎ ኣለኹም እግዚአብሔር ሕጂውን ኣብቲ ዘለኹም ኮይንኩም ነዚ ቃል እዚ እንዳሰማዕኹም ከለኹም እግዚአብሔር ይጥምተኩም ኣሎ እግዚአብሔር ልብኹም ይውከሎ ድዩ ኣይውከሎን እግዚአብሔር ድማ ብሓቂ ንዑ ትደልይዎ ኣለኹም ድዩ ኣይደልይዎም ኣለኹም እግዚአብሔር እንታይ ይገብር ኣሎ ኣብ ሰማያት ኮይኑ ኣብ ዝፋኑ ኮይኑ እግዚአብሔር ንኹሉ ነገራት ይምልከት ኣሎ እዩ ክብሪ ንስሙ ይኹን እግዚአብሔር ይብል ካብ ሰማያት የማዕድኑ ኩሎም ደቂ ሰብ ድማ ይጥምቶም ጥቕሲ 24 ክሳብ 15 ድማ ከምዚ ይብል እቲ ልቡ ኩላቶም ዝሰርሕ ተግባር ኩላቶም ከዓ ዘስተብህልሲ ትሪእዎ ኣለኹም ዶ እቲ ልቡ ኩላቶም እንታይ ዝገብር ዝሰርሕ ልብና ዝሰርሖ ኮኑ ንሱ ኳይ ከመይ ኢል ዳእታ ኣብ ልብና ዘሎ ሓሳባት ካብኡ ክንክውሎ ንኽእል ከመይ ኢልና ዳእታ ኣብ ልብና ዝካየድ ዘሎ ብዙሕ ዝተፋላለየ ንጥፈታት ካብ ኣምላኽ ክስወሮ ዶ ይኽእል ኣይክእልን እዩ ንሱ እዩ ንልብኻ ዝሰርሖ ተግባር ኩላቶም ከዓ ዘስተብህልሲ እግዚአብሔር እዩ ንሱ ነቶም ኣብ ምድሪ ዝነብሩ ኩላቶም ኣብ ቦታ ማሕደሩ ኮይኑ ይብል ይምልከቶም እግዚአብሔር መስገን ሕጂውን እግዚአብሔር ይምልከተና ኣሎ ጥቕሲ 16 ንጉስ ብምብዛሕ ሰራዊቱ ኣይድሕንን ጅግና ከዓ ብዓበ ሓይሉ ኣይናገፍን ትሪእዎ ኣለኹም ዶ እዚ ንጉስ እንታይ ገይሩ ነይሩ ኣብ ኣምላኽ ዘይኮነሲ ኣብ ምንታይ ተወኪሉ እዚ ንጉስ እዚ ኣብ ዓብ ሰራዊቱ ስለዚ ኣታ ንጉስ ይብሎ ብኻልእ ኣዛርባስ እግዚአብሔር ከምዚ ዝብሎ ዘሎ ኣታ ንጉስ ሰራዊት ስለ ዘብዛሕካ ይኾንካ እንትድሕን ኣታ ጅግና ዓብ ሓያል ድማ ሓይሊ ስለ ዘለካ ይኾንካ እንትናገፍ ኣባይ ክትውከል ኣለካ ኣባይ ክትፅጋዕ ክትክእል ኣለካ ቀፂሉ ጥቕሲ 17 ድማ ከምዚ ይብል ኣብ መዝሙር ዳዊት ኢና ዘለና መዝሙር ዳዊት 33 ጥቕሲ 17 እንታይ ይብል ፈረስ ንምድሓን ኮንቲ እዩ ብዓበ ሓይሉ ድማ ኣይናገፍን ፈረሱ እንተኾነ ገሊኣቶም ከዓ ኣብ ፍራስ ምዳና በዚ ዘመን እዚ ብዘመን ዳዊት ብዙሓት ኣብ ፍራስ ይእመኑ ነይሮም ብብዙሓት ኣብቲ ሓይሊ ኣለዎ ዝበሃል ነገር ግን ኣይኮነን ፈረስ እውን ኮንቲ እዩ ይብሎ ኣሎ ዋላ ኸማ ምስቲ ዓበ ሓይሉ ሲ ከናግፍ ኣይክእልን እዩ ጥቕሲ 18 19 ቀፂልና ነንብቦ እነሆ ነፍሶም ካብ ሞት ከተናግፋ ብዘመን ጥሜት እውን ብህይወት ከተንብሮም ዓይኒ እግዚአብሔር ናብቶም ዝፈርሕዎ ናብቶም ብምሕረቱ ተስፋ ዝገብሩ እያ አሜን እግዚአብሔር ይመስገን ትሪእዎ ዘለኹም ዓይንቲ እግዚአብሔር ናብ መን ኢሉ ናብቶም እነሆ ዝፈርሕዎ ናብቶም ብምሕረቱ ተስፋ ዝገብሩ ናባቶም እያ ዓይንቲ እግዚአብሔር ትጥምት እግዚአብሔር ነቶም ብሓቂ ከም ዝኣመሰሉ ሰባሲ ካብ ሞት ታክገብሮም ኢሉ ከናግፎም ኢሉ ብግዜ ጥሜት ድማ እግዚአብሔር ታክገብሮም እዩ ክብርና ኣምላኽ ይኹን እግዚአብሔር ብህይወት ከምብሮም እዩ እግዚአብሔር መስገን ብህይወት እግዚአብሔር ከምብሮም እዩ ነዚኦም ከምዚኦም ዝኣመሰሉ ሰባት ስለዚ እግዚአብሔር ሕዋተይ ነቶም ኣብ ፈረስ ዝውከሉ ነቶም ኣብ ሃብቶም ዝውከሉ ነቶም ኣብ ብዝሒ ሰራዊት ዝውከሉ ነቶም ኣብ ቅልጽሞም ዝውከሉ ይፈልጦም እዩ ነቶም ኣብኡ ዝተማዕቐቡ ድማ እግዚአብሔር ኣጸቢቑ ይፈልጦም እዩ ነቶም ብሓቂ ዝፈርሕዎ ድማ እግዚአብሔር እንታይ ይገብር እዩ ኣጸቢቑ ይፈልጦም እዩ ስለዚ ቀፂሉ ኣብ ጥቕሲ 20-21 እንታይ ኢሉሲ ነፍስና ንእግዚአብሔር ትጽበዮ ሓገዝናን ዋልታና ንሱ እዩ ኣብ ቅዱስ ስሙ ኣዕቕብና ኢና እሞ ልብና ብኡ ይሕጎስ ኣሎ ኣሜን ነፍስና ንእግዚአብሔር ትጽበዮ ደጊመ ክንበልኩም ሓገዝናን ዋልታና ንሱ እዩ ኣብ ቅዱስ ስሙ ኣዕቕብና ኢና እሞ ልብና ብኡ ይሕጎስ ኣሎ ክንደይኹም ስከሎም ማዓንቲ በዛ መዓልቲ እዚ ኣነ ዝቃል እዚ ጥራይ ብምስማዕኹም ሲ ልብኹም ብእግዚአብሔር ብኣምላኽኩም ዝሕጎስ ዘሎ ገሊኣቶም እኮ ማኪና ስለ ዝረኸቡ ይሕጎሱ ኣለዉ ገሊኣቶም እኮ ገዛ ስለ ዝረኸቡ ይሕጎሱ ኣለዉ ገሊኣቶም እኮ ሰበይቲ ስለ ዝረኸቡ ይሕጎሱ ኣለዉ ንሕና ግን እግዚአብሔር ኣምላኽ ዝተመስገን ይኹን እቲ ኢየሱስ ክርስቶስ ዝበሎ ነገር ንሕዳኣ ተረዲእና ኣሕዋተይ ዋላ ኸማን ነገራት ኣይስለጥ ዋላ ኸማን ነገራት ከምቲ ዝግባእ ኣይቕንዓና እግዚአብሔር መስገን ልብና ግን ብኡ ብኣምላኽና ክሕጎስ ይግብኦ እዩ
منش حاجوسناسي يسوس كريستوسي منش حاجوسناسي بعلو اجزيابي هريو سلازي اتزحبنسي بهابتو اي تحبن اتزحبنسي بطببو اي تحبن اتزحبنسي ابقدم سبا سلازي خبره بو اي تحبن اتزحبنسي اجزيابي هر محار مخانو اجزيابي هر فرد زقبر املاخ مخانو اجزيابي هر صادق مخانو اجزيابي هر فتح زوت املاخ مخانو بمستوعل بمفلاط ودا يتحبن اجزيابي املاخ استمسغن يخون نزي خمس امثل املاخ سماي مدرن زفطر اجزيابير مسو حبرت سلازلو دا اتزحبنسي ازيو انتاي يغبر مس اجزيابير مس املاخو يتحبن بزحات بالزمن زي بصلوت اب قدم اجزيابير زقربو حواتي مس صقوموي شجر مس موصمي قال دغن كخفتلهم اجزيابير كفوسهم اجزيابير برخت نخوبهم شعو طرايم دصليو شعو طرايم املاخ زدليو زقربو እግዚአብሔር አምላክ ተመስገን ኢየሱስ ክርስቶስ ግን ከም ዝኽለኩም ጸናዕ ኹዋተይ ይፈልጦም ነቶም በሐቅ ናብኡ ዝቀርብዎ ይፈልጦም ነቶም በሐቅ ንዑ ዝደልይዎ ግን አጽቢቁ ይፈልጦም እዩ ነቶም በረኸቱ ዝደልዩ ነቶም ንዑ ኸ ዝደልዩ ኢየሱስ ክርስቶስ አነጽሩ እንታይ ገብር ይፈልጦም ኣብ ወንጌል ዮሐንስ ከም ብበልኩመ ወንጌል ዮሐንስ ምዕራፍ 6 ጥቅስ 26-27 ከም ዝብል ቃል ኣሎ ኢየሱስ ድማ እትደልዩኒ ዘለኹምሲ እንጌራ ስለ ዝበልዓኹም ዝጸጎብኩምን ኢኹም እንበር ተአምራ ስለ ዝሪኢኹም ከም ዘይኮንኩም በሐቅ ብለኩም ኣለኹ ወዲ ሰብ ንዑ ኣቦ ንሱኻ ኣምላኽ ሓቲምዎ እሞ ነቲ ንሱ ዝህበኩም ነዛ ዓለም ህይወት ዝነብር ብልዒ እምበር ነዛ ሓላፈ ብልዒ ኣይትግበሩ ኢሉ መለሰሎም ይብለና ትሪእዎ ኣለኹም ኣብዚ ዝደልይዎ ዝነበሩ ንምንታይ እንጌራ ስለ ዝበልዑ እንጌራ ደልዮም ምን ኢየሱስ ክርስቶስ ደልዮሞ ዳ እምበር ኣምላኽነቱ ተረዲኦም ንሱ መድሓኒ ምዃኑ ተረዲኦም እቲ ዝገበሮ ተአምራቱ ንሱ አምላኽ ምዃኑ ከም ዘድልዮም ተረዲኦም ኣይኮኑን ኢየሱስ ክርስቶስ ዝኽተልዎ ነይሮም ኣብዚ ግን ኢየሱስ ክርስቶስ ግን ልቦም ፈሊጥ እንታይ ኢሎምሲ ስኻትኩም ደልዩኒ ዘለኹም ኢሎም እንጌራ ስለ ዝደልኹም ኢኹም እንጌራ ስለ ዝደልኹም ኢኹም ዳ እምበር ንዓይ ደልይኹም ኣይኾንኩም እንትስዕቡኑ ዘለኹም ሕዋተይ ክርስትና ንኢየሱስ ክርስቶስ ምፍላጥ እዩ ክርስትና ምስ ኢየሱስ ክርስቶስ ምሕባር እዩ ክርስትና ነሆ ነቲ ኢየሱስ ክርስቶስ ኣብ ህይወትና ዘለዎ ዕላማን መደብን ንዑ ምፍላጥ እዩ ሕዋተይ ክርስትና ኢየሱስ ክርስቶስ ዓርቀኻ ምግባር ፈታዊኻ ምግባር ኢየሱስ ክርስቶስ መድሓኒኻ ጎይታኻ ንጉስካ ምግባር እዚ ክርስትና እግዚአብሔር መስገን ሓንሳብ ሽግር ክረክበካ ኾሎ ናብ ዓለም ትኸይድ ሓንሳብ ረሃዋ ምስ መጻ ናብ ዓለም ትኸይድ ሓንሳብ ጸገም ምስ መጻካ ግን ናብ ቤት ኣምላኽ ትመጽእ እዚ ኣይኮነን ክርስትና ዘማራይ አሳፍ ዳዊት ኣብ ቅድሚ ታቦት ኪዳን ናይ እግዚአብሔር ቆይሙ ሓደ ካብቶም ላውያን ዲነሩ ዘማራይ አሳፍ ኮይኑ ንእግዚአብሔር ንኸምልኽ ሙኻነቶም ላውያን ንኽመርሖም ምሰቆሞሲ ዝገርመኩም እዚ አሳፍ እዚ ብዙሕ ህይወቱ ኣይተለወጠን ነይሩ ዘማራይ አሳፍ በብዙሕ ነገር ድማ ተታሒዙ ነይሩ ቤት አምላኽ ጽቡቕ ክኸውን ከሎ ቤት አምላኽ ክሰልጣ ቃንዓ ከሎ ኣብ ቤት አምላኽ ኩሉ ነገር ሰናይ ክኸውን ከሎ ኣብ ቤት አምላኽ ሓንቲ እግሩ ይገብር ነይሩ ንዓለም ድማ ገለ ነገር ኣብ ዓለም ከዓ ጽቡቕ ነገር ተርኢ ድማ ተሓንቲ እግሩ ከዓ ኣብ ዓለም ይገብር ነይሩ ሓደ ግዜ ግና እግዚአብሔር መስገን እግዚአብሔር ተገሊጽሉ ኣብ ዓለም ዘሎ ነገር ሪኡ ኣስተውዒሉ ተራእየሱ ሁሉ ነገር ኮንቱ ምዃኑ ተረዲእዎ ሓደ ነገር በቃ ተረዲኡ ለካ ስባ ዝብዛ ዓለም ዘሎ ነገር ስባ ኣታ ኮንቱ እዩ ሕጂ ተራእይ ጽባሕ ባልክ ከምዚ ሰዓረ ዝጽምሉ ኢሉሲ ኣስተውዒሉ ስለዚ ምስ ኣስተውዓለ እዚ ዘማራይ አሳፍ ኣብ መዝሙር ዳይ 73 ካብ ጥቕሲ 23 ክሳብ 28 ዘሎ ተንቢብኩሞሲ ከምዚ ኢሉ ክዛረብ ጀሚሩ ግና ኸይሉ ኣነ ኩሉ ግዜ ምሳኸ ንስኻ ብየማነይቲ ኢደይ ሒስካኒ ብምኽርኻ ክትመርሓኒ ድሓርውን ናብ ክብሪ ክትቅበለኒ ኢኻ ኣብ ሰማይ ብጀካኻ መን ኣሎኒ ንዓኻ ካብ ረኸብኩ ኣብ ምድሪ ዝደልዮ የብለይን ዘገርም ቃል መጀመርያ ግን ርኢኹሞ በቲ ምድራዊ ነገር ልቡ ተታሒዙ ነይሩ በቲ ናይ ዓለም ነገር ልቡ ተታሒዙ ነይሩ ብብዙሕ ነገር ዘማራይ አሳፍ ተታሒዙ ነይሩ ሓንቲ እግሩ ኣብ ዓለም ሓንቲ እግሩ ኣብ ቤት ኣምላኽ ነይሩ ኣብ መጨረሽቱ ግን እግዚአብሔር ኣምላኽ ዝተመስገነ ይኹን እንታይ ኢሉሲ ኣብ ሰማይ ኢልዎ ንዓኻ ካብ ረኸብኩ ኣብ ሰማይ ብጀካኻ መን ኣሎኒ ስለዚ እግዚአብሔር ሆይ ንዓኻ ካብ ረኸብኩኻሲ ኣብ ምድሪ ዝደልዮ የብለይን ኣብ መዝሙር ዳዊት 73 ጥቕሲ 25 ስለዚ ንዓኻ ካብ ረኸብኩ ኢልዎ ኣብ ምድሪ ዝደልዮ የብለይን ኣሕዋተይ ብዙሕ ነገር ኮሎ ኣብ ምድሪ ዘድልየና ኣብ ምድሪ ኮ ገንዘብ የድልየና እዩ ገዛ ኸራይና ንክንከፍል
ኣብ ምድርኮ ብዙሕ ነገር ኣሎ ዘድልየና ምግቢ ንኽንበልዕ ብዙሕ ነገራት እግዚአብሔር ድማ እዚ ኩሉ ከም ዘድልየና ይፈልጥ እዩ ንኽንክደን ክዳን ከም ዘድልየና ኮ ብዙሕ ነገር ኮ ዘድልየና ነገር ኣሎ እዩ ግና እቲ መጀመርያ ክኸውን ዘለዎ እቲ ቀዳማይ ክኸውን ዘለዎ ኣብ ህይወቱ እግዚአብሔር ግና ኣብ ኩሉ መናብሩ ቀዳማይ ክኸውን ከም ዘለዎ ዘማራይ ኣሳፍ ተረዲኡ ከምዚ ኢሉ ኣብ ሰማይ ኢልዎ ብጀካኻ መን ኣሎኒ እግዚአብሔር ኣነ ብዘይበኣኻ በቃ ጠፊኤ ኣነ ብዘይበኣኻ እንታይ ከገብር ምንም ነገር ዝረኽቦ ነገር የብለይን ንዓኻ ካብረኸብኩ ኢልዎ ኣብ ምድሪ ዝደልዮ የብለይን ስጋይን ልበይን እኳ እንተማህመነ ኣምላኽ ንዘኣለም ከውሕ ልበይን ክፍለይን እዩ እነሆ ካባኻ ዝርሕቑ ክጠፍ እዮም ካባኻ ብምንዝርና ዝዓልዉ ዘበሉ ተጽንቶም ንዓይ ግና ኢሉ ዘማራይ ኣሳፍ ናብ ኣምላኽ ምቕራብ ይሕሸኒ ኣሕዋተይ ሕጂ እውን ኣነ ክመኽረኩም ናብ እግዚአብሔር ናብ ኣምላኽኩም ምቕራብ ይሕሸኩም ኩሉ ተግባር እግዚአብሔር መታን ከነዘንቱሲ እምንቶና ናብ እግዚአብሔር ናብ ኣምላኽና ንግበር እምነትና ኣብ እግዚአብሔር ኣብ ኣምላኽና ንግበር ካልኦት ካብ ኣምላኽ ተዓለው ካልኦት ካብ ኣምላኽ ተረሓቑ ካልኦት ካብ ኣምላኽ ተጠፍኡ ንዓና ግና እግዚአብሔር መስገን እቲ ዝኾነና እቲ ዝረብሓና እቲ ዝጠቕመና ተረዲእናያን ኣስተውዒልናያን ኣለና እሱ ድማ እንታይ ኣብ ክርስቶስ ኢየሱስ ኣብ ኣምላኽና ክንጸንዕ እዩ እግዚአብሔር መስገን نحنا جن أب تصجع أملاخنا خنصنعنا نحنا جن أب محرة እግዚአብሔር مليسنا خنوكلنا نحنا جن أب سهل እግዚአብሔር تسفى خنجبرنا نحنا جن أب فقر እግዚአብሔር كنسورنا خبرنا أملاخ يكون نحنا جن مليسنا እግዚአብሔር تخنجبرنا خنطبقونا نعيجنا ناب أملاخ مقرابي حشني እግዚአብሔር مسجن أب سماين عها خبرخبكو حججن تردي إلو زماري أسف حنساب أجرو أب علم حد لبو أب فرق لبو أب علم فرق لبو أب بيت أملاخ زنبرة حججنا أنتي والكل نرمسلكم حج سباق እግዚአብሔር ملؤ بملؤ مئة بمئة كل تنين عها يهبك الله مئة بمئة እግዚአብሔር حججنا يوسنا الله نعها قويتا هوتي يهب الله እግዚአብሔር مسجن لما عتنا من هالباش ما أخلنا ونحواتي لانجا زخنة هوت فرق زخنة هوت حد أجرهم أب علم حد أجرهم أب بيت أملاخ حد لبهم مس እግዚአብሔር تفرق لبهم لما مسكال نجر يهلو يخوني لومي قويتا خنا قفوكم يدلله لومو قويتا حرنت كم سألكم يدلي الله بزي بأي منم نجر خطجورو أي تخلنيهم بلوكم على يسوع كريستوس نباي توكلوا أنا يحشكم نعاي مرتو وتوم كباي يزرحقوا كل تزلبهم أي قنعوا من حواتي وتوم كل تزلبهم كاب أملاخ منم نجر كروخبو أي كلنيهم تقول تزلبو منم نجر كاب እግዚአብሔር زقبل أيم صلى يبلنا يعقوب كل تلب عيس كام خير صبا أيكونا ملؤ بملؤ جن እግዚአብሔርና أملاخنا خنوكله يقبلنا هاليلويا سلزي زمراي أساف انتايلو كل نجر كم زي كونو كل نجر كم زي تقومو أبز مدر الزلو مستملكته እግዚአብሔር يلوه أب سماي بجاك همنالني كابتا أمدري خابزولو نجراسي نسخا እግዚአብሔር تبلسني نسخا إخا هررتاي نسخا إخا እግዚአብሔር دليتي يلوه እግዚአብሔር أملاخ استمسكن حجخه أحواتي مني دليتنا من يخون أوشتنا خوينو لبنا تقاصيرو زلو عيناي دليتون لبنا مليئو زلو حواتي داويت ون أب مزمور دايت معرف 10 شديشة تغسخلته خمزيل الله مزمور دايت معرف 10 شديشة تغسخلته كمزيلو تزاري بلو داويت እግዚአብሔር نسخا قويتايخا بزي نسخا سناي يبلين إليو حواتي أبزيا كونكلوجين زي آخر مسخن كل علنا بزي እግዚአብሔር نحنا سناي زباهل نجر يبلنان بزي يسوع كريستوس أبانا سناي زباهل نجر يلن اتسناي ناسي እግዚአብሔር ጥራዩ تسناي نجر داويت زي ترديو بقى انتاي لوسي نسخا قويتاي خايلو بزي نسخا دما سناي يبلين إليو እግዚአብሔር መስገን ሎማ አንተ ምናልባሽ ንመጀመሪያ ጊዜ አብዙሩ ምዝ መጽኹም ዘለኹም ኢየሱስ ክርስቶስ ከም መድኃኒኹም ኮንጎይተኹም ገርኩም ዘይተቀበልኩሞ ትሁሉ ትኽልዩም ሎሚ ኢየሱስ ክርስቶስ ይዕድመኩም ኣሎ እቲ ዝመረረ ነገር እቲ ሞይቱ ዘሎ ኣብ ህይወት ክህቦ ናብ ሰናይ ክልውጦ ዝኽእል ብዘይካ ኢየሱስ ክርስቶስ ካሊ የለን ካብ ናይ ዘለዓለም ጥፋኣትን ካብ ናይ ዘለዓለም ፍርድን ቁጣዓ ኣምላኽን ክድሕንሉ ትኽእሉ መገዲ ሎማ አንተ ይነግረኩም ኣለኹ እሱ ድማ ኢየሱስ ክርስቶስ ከም መድኃኒኹም ኮንጎይተኹም ገርኩም ክትቀበልዎ እዩ እግዚአብሔር አቦ ካለ መድኃኔ አይሃበናን እግዚአብሔር አቦ ዝላአኸልና ንሓደ ወዱን ኢየሱስ ክርስቶስ ጥራዩ ንሱ ድማ እዚ ኢየሱስ ክርስቶስ እዚ ንሱ ሰናይኩም እዩ ንሱ ህይወትኩም እዩ ንሱ ናይ ዘዓለም ህይወት ክቦኩም ዝኽእልዩሞ ኢየሱስ ክርስቶስ ዕደኩም ኣለኹ ምሕረት ኣምላኽ ተቀበልዎ ኢየሱስ ክርስቶስ ተቀበልዎ በህይወትኩም እግዚአብሔር ኣምላኽ ዝተመስገነ ይኹን ኢየሱስ ክርስቶስ ንዘኬዎስ ዕድመ ምስ ገበረሉ ኣብ ቤትካ ክውዕል ይግባአኒ ኢልዎ أزيكيوس عبيتك أخو علي قباني
عدمه غيرو لي يسوع كريستوس لمون عدمه غبر لكم الله ابيتكم يسوع كريستوس كاتو زدلدلو بزح سبات اللهم ولا كمان كريستيانات كوينكم يسوع ابيتكم كاتو يدللو كدحن زلو خفوس زلو خستخاخل زلو كتصغن زلو ነገር አሎ አቤትኩም ሕጂ ሕዋተይ ትንቢታው ቃል ዝቦኩም ዘለኹ እዚ ትንቢታው ቃል ክርስቲያኑን ኮይንኩም እግዚአብሔር አቤትኩም ከአቱ ይደልሎ ሐዲሽ ነገር ክገብር እግዚአብሔር አቤትኩም ከአቱ ይደልሎ ቤት ዘከወስ ዝፈወስ አምላኽ ለሙን ቤትኩም ክፉሳይ ለሙነቲ አውሽጥ ዘሎ ተሓቢ ዘሎ ማንም ሰብ ዘሪኦ ዘሎ ነገር እግዚአብሔር አቱ ኸስተኻኽለዩ ክብረና አምላኽ ይኹን ዘከወስ ይብለና ቀልጢፉ ካብቲ ሳገላ ወረደ ይዝብል ቀልጢፉ በሐጎስ ድማ ተቀበሎ ክንደይኹም ስከሎም ማዓንቲ በክርስቶስ ኢየሱስ በሐጎስ ተቀበልዎ ንክርስቶስ ኢየሱስ በሐጎስ አቤተይና አውቶ ትብሎ ክንደይ ኣለኹም ጎይታ አትዩ ድንቅ ነገር ክገብር ይኽብር ንስሙ ይኹን ሐዲሽ ነገር ክገብር ይኽብር ንስሙ ይኹን ስም እግዚአብሔር አምላኽ ንዘላለም ዝተባረኸ ይኹን ኢየሱስ ክርስቶስ ጎይታ እዩ ሃሌሉያ ሃሌሉያ ዳዊት ኢሉ ንእግዚአብሔር ንስኻ ጎይታ ኢኻ ብዘይካኻ ብዘይ ንስኻሲ ሰናይ የብለይ ዮናታንን ሶስናን ኮሚሎም ዘሚሮምልና ኣለዉ ብዘይ ባኣኻ እንታይ ሰናይ ኣሎን ድዩ ብዘይ ባኣኻ እንታይ ሰናይ ኣሎን ድዩ ዕጋበተይ ንስኻ ኢኻ ዕጋበተይ ንስኻ ህይወተይ ንስኻ ኢኻ እስትንፋሰይ ንስኻ ኢኻ ኢየሱስ ስለዚ ሕዋተይ እግዚአብሔር ኣዝዩ ከም ዘድልየና ንረዳእ እግዚአብሔር ኣዝዩ ከም ዘድልየና ንረዳእ ክብርና ኣምላኽ ይኹን ቃል እግዚአብሔር እንታይ ዝብለና ዘሎ ሎሚ ጻድቅ በእምነት ይዝነብር ይዝብለና ዘሎ ጻድቅ በእምነት ይዝነብር በእማን በእግዚአብሔር ጻድቅ ዝነብር ኩሉ ሰዓት ስለዚህ ህይወቱ ጻድቅ እንታ ገብራሉ አብ እግዚአብሔር አብ አምላኹ ዝተደገፈ አብ እግዚአብሔር አብ አምላኹ ዝተመርኮሰ አብ እግዚአብሔር አብ አምላኹ ሙሉ ታገብራሉ ኩዋሃብ ክኽእል ኣለዎ ጻድቅ በእምነት ይዝነብር ጻድቅ ብዙሕ ዝተፋለ አቋራጭ መገዲ የብሉን ጻድቅ ዝተፋለ ካል ሰብአው ዝኾነ ብልሕታት ኣይምጽእኒ ናቱ ናይ ገዛእ ርእሱ ቅዲ ነገር የብሉን ቅዲ ህይወት የብሉን ጻድቅ ተጸውዐ በእምነት በአምላኹ አብ አምላኹ ተወኪሉ ንአምላኹ አሚኑ ክነብር እዩ እግዚአብሔር ንጻድቅ ዝጸውዖ እግዚአብሔር አምላኽ ዝተመስገነ ይኹን ሕዋተይ እግዚአብሔር ናይ ጽድቂ ህይወት ናይ እምነት ህይወት ከላምዶኩም ዝደልዩ ብዙሓት ኣለኹም ከላምዶኩም ድማ ይጎይታ ክብር ንስሙ ይኹን ኣብ መሃለየ ኸይድና ክንከፍት ኢና ምዕራፍ 8 አው ድማ እግዚአብሔር መስገን ንሕና ከም ፍቱቲ ናይ ኢየሱስ ክርስቶስ ማለት ንሱ ፈታዊና እንዲዩ አፈታዊና ክንምርኮስ አፈታዊና ክንድገፍ ከም ዘለና ናይ እግዚአብሔር ቃል ኣብ መሃለየ ምዕራፍ 8 ጥቕሲ 5 ይነግረና እንታይ ይብል መሲልኩም መሃለየ ምዕራፍ 8 ጥቕሲ 5 እዛ ፈታዊኣ ተመርኩሳ ኣብ በረኻ እትድይብ ዘላስ መን እያ ኣብ ትሕቲ ኦም ትርንጓ አንቃሕ ቁሓ ኣብኡ አዴኻ ወለደትካ ኣብኡ ወለደትካ ግን ኣነ ደልያ ዘለኹ ተቀዳመይቲ ፓርቲ እንታይ ይብልሲ እዛ ፈታዊኣ ተመርኩሳ ኣብ በረኻ እትድይብ ዘላስ መን እያ እግዚአብሔር መስገን ስለ ቤተ ክርስቲያን ይዛረብ ዘሎ ኣብ ቃል ኣምላኽ ስለ ቤተ ክርስቲያንን ስለ ጎይታና ኢየሱስ ክርስቶስ እሱ ድማ ፈታዊና ምክንያቱ ንሕና ናቱ ፍትውቲ ኢና ንሱ ድማ ናትና ፈታዊና እዩ እሱ ድማ ኢየሱስ ክርስቶስ እዩ ኣብ ቃል እዚ ድማ እንታይ ይብለና ዘሎ ናይ እግዚአብሔር ቃል ክንምርኮሶ ከም ዘለና ምክንያቱ ካብ ምድረ በዳ ተመርኩስካ ከውፃካ ዝኽእል ብዘይካ እዚ ፈታዊና ዝኾነ ኢየሱስ ክርስቶስ ኣዝዩ ዘፍቅረና ህይወቱ ምእንታና ኣብ መስቀል ዝሃበ ስለና ዝሞተ ንሱ ተደይ ኮይኑ ካልእ ምርኩስ የብልና ካልእ ደገፍሲ የብልና ስለዚ ሕዋተይ እዛ ፈታዊያ ተመርኩሳ ካብ በረኻ ትድይብ ዘላስ መን ይብል እዚ እምነት ዘርኢ ናይ እምነት ህይወት ከም ዘለዋ ዘርኢ ነዛ ፈታዊት ናይ ዝፈታዊያ ስለዚ ሕዋተይ ንሓ ድማ ናይ ኢየሱስ ክርስቶስ ካብ ኮና እምነት አለና ኻበልና ክርስቲያንና ኻበልና ሁሉ ጊዜ በፈታዊና በክርስቶስ ኢየሱስ ክንእመን ይግባአናይ እምነት ተለና ሕዋተይ ሓደ ምርዳእ ክህልወናይ እምነት ንሕርዳእ ሃሊና ኮይኑ ሓደ ምርዳእ ኣብኡርና ዝህልወና ኩሉ ሰዓት ክንብለና እግዚአብሔር ንስኻ ተድልየኒ ኢኻ ነገራት ይጸብቕ እግዚአብሔር ንስኻ ተድልየኒ ኢኻ ነገራት ይጸልምት ንስኻ እግዚአብሔር ተድልየኒ ኢኻ ነገራት ረህዋ ኮይኑሎ ነገራት ኩሉ ጸቢቁሎ ሕጁን ተኾነ እግዚአብሔር ንስኻ ተድልየኒ ኢኻ ነገራተይ ኣይቀንዕን ሕጁን እግዚአብሔር ንስኻ ተድልየኒ ኢኻ ነገራተይ ከይሰልጥ ደሎ ሕጁን እግዚአብሔር ንስኻ ተድልየኒ ኢኻ ምርኩሰይሲ ፈታዊይ ዝኾነ ኢየሱስ ክርስቶስ እዩ ካልእ ምርኩስ የብለይን ሕጁን ሕዋተይ ካልእ ኦፕሽን ካልእ ዝተፋለ ነገር ናተይልኩም ተመርኩስኩሞ ዘለኹም እግዚአብሔር ደርቢው የለኩም ደሎ ንሱ ተሰባሪ ዝኾነ ሻምብቆ ይምበር ኣይክጠቅመኩምን እዩ
ተሐቀኛ ግን እነሆ ዘጻንዕ በትሪ ዘለዎ እግዚአብሔር ጥራይ በትርኻን ምርኩስካን የጻንዓን ዝበለ ዳዊት እዚ ተረዲዩ በትርኻን ምርኩስካን ናይ እግዚአብሔር በትሪ ጥራዩ ኸጻንዓኩም ክድግፎኩም ምርኩስ ክኾነኩም ዝኽእል ካልእ በትሪ ኒዮበልዎ እግዚአብሔር ይኹን መንበሪኹም እግዚአብሔር ይኹን መንበሪኹም ክብርና አምላኽ ይኹን እግዚአብሔር ይኹን መንበሪኹም ኣብ ሰባት ተወኪልኩም ዘለኹም እግዚአብሔር ሎም ብለኩም ኣሎ ኣብ ሰባት ዘለኩም ትውክልትኹም አርሕቁዎ ኣብ ሰባት ትውክልቲ ኣይትግበሩ ኣብ ስጋ ትውክልቲ ኣይትግበሩ እግዚአብሔር ጥራይ ይኹን መርኩስኩም እግዚአብሔር ጥራይ ይኹን ምርኩስኩም ክብርና አምላኽ ይኹን ኢየሱስ ክርስቶስ ጎይታይ እግዚአብሔር መስገን ኣብዚ ክልተ ሰሙን ዝሓለፈ እዚ ሓንቲ ሓፍቲ ተዛረበን ነራ ብዙሕ ነገር ማዛሪባትኒ ሓደ ነገር ኢልካንሲ ግን ኣነ ኣይስተውዓልክዎን ብዙሕ ኣይተረዳእኽዎን ኣነ ድማ ክቕበሎ ኣይከኣልኩን ግን ሕጂ ግን እቲ ዝበልካኒ ተረዲእኒ ለካ ባኻ መጀመርያ እግዚአብሔር ክውከሎ ነርኒ ኣነ ግን እንታይ ገረ ልበይ ኣብ ሰባት ኣውዲቐ ልበይ ግን ሰባት ተኣሚነዮም ተወኪለዮም ስለዚ ድማ እንታይ ኮይኑ ሕጂ ጓሂ መፅዩ ምረት መፅዩ መጉዳእቲ መፅዩ መስበርቲ መፅዩ ንምንታይ ምክንያቱ ትውክልትኻ ኣብ እግዚአብሔር ኣይገበርካ ሕዋተይ ኣብ እግዚአብሔር ኣብ ኣምላኽና ክንውከሎ ኣብኡ ክንውከል ኣለና እግዚአብሔር መስገን ኢየሱስ ክርስቶስ ጎይታይ ሙሉእ ብሙሉእ ኣብ እግዚአብሔር ኣብ ኣምላኽኩም ተወከሉ ኣብ ኣቴና ምስከደ ሐዋርያ ጳውሎስ ነቶም ሰባት ከመይ ዝኣመሰለ ኣምላኽ ንሱ የምልኽ ምዃኑ ከመይ ዝኣመሰለ ኣምላኽ ድማ ንሱ የገልግል ምህላው መታን ክገልጸሎምሲ ሓደ ነገር ተዛሪቦም ኣብ ግብረ ሐዋርያት ከም ብበልኩሜ ኣብ ግብረ ሐዋርያት ምዕራፍ 17 ካብ ጥቕስ 25 ክሳብ 28 ግብረ ሐዋርያት ምዕራፍ 17 ካብ 25 ክሳብ 28 ዘሎ እንታይ ይብል መሲልኩም ንሱ ይብል ህይወትን ትንፋስን ኩሉ ነገርን ኩሉ ዝህብ እዩ ገለ ከም ዝጨንቆ ኢድ ሰብ ኣየገልግሎን እዩ ስለ እግዚአብሔር ስለ ኣምላኽ ኢድ ዛረብ ዘሎ ሐዋርያ ጳውሎስ ታይሉሲ እዚ ከም ዝኣመሰለ ኣምላኽ ኣነ ሰብከልኩም ዘለኹ ኣነ ድማኒ ዘቕርበልኩም ዘለኹ ሒዘልኩም መጽእ ዘለኹ ወንጌልሲ እዚ ኣምላኽ እዚ ከምዚ መሲሎ ንሱሲ ንኩሉ ሰብ ኢሎ ትንፋስን ህይወትን ዝሃበ እዩ ንሱ ድማ ንኩሉ ነገር እዩ እንታይ ዝገብር ዘሎ ብህይወት ዘንብሮ ዘሎ ከም ዝጨንቆ ድማ ሰብ ኣይረድኦን እዩ ሰብ ኣይሕግዞን እዩ ሰብ ድማ እንታይ ይገብሮን እዩ ኣየገልግሎን ኢልዎ ቀፂልና ኣብቲ ጥቕስ 26 እንታይ ይብልሲ ካብቶም ተቓናይትኹም ድማ ሓያሎ ንሕና ካብ ዓሌት ኣምላኽ ኢና ኢሎም ከም ዘለው ብኡ ኢና ንነብር እንዋሳወስ ብኡ ኸዓ ኢና ዘለና እሞ ሕዋተይ እዛ ቃል እዚኣ መሊሰ ክደግሞ ይኽእሉሜ ብኡ ኢና እንነብር እንዋሳወስ ብኡ ኸዓ ኢና ዘለና እሞ ስለዚ ሕዋተይ እቲ ምትንፋስና እውን ካይተረፈ ሕጂ እውን ትሰምዑኑ ዘለኹም ኣብቲ ዘለኹም ቦታ ኮፍ ኢልኩም ነዚ ቃል ዝሰምዑ ዝኽኣልኩም ሕዋተይ እግዚአብሔር ብህይወት እንብረኩም ስለ ዘሎ እዩ ታ ትንፋስኩም እግዚአብሔር ተወሲድዋ እኮ የለኹምን እኮ ሞይትኩም እኮ ኢኹም ስለዚ እንታይ ዘርእየና ዘሎ መሲልኩም እዚ ኩሉ ሲ ካብ ኣምላኽ ምዃኑ እዩ ዘርእየና ዘሎ ብኡ ኢና ንነብር ዘለና እግዚአብሔር ይኸማን ንኸነተንፍስ ሓይሊ ሂብና ዘሎ ኣብቲ ዘለኹም ኮይንኩም ሕጂ ነዚ ቃል ዝሰምዑ ዘለኹም እግዚአብሔር ብህይወት ክትነብሩ ስለ ዝፈቀደልኩም እዩ ክብርና ኣምላኽ ይኹን ስለዚ እዚ ቃል እዚ ብምንባብ ጥራይሲ ክሳብ ማዕረ ክንደይ ክንውከሎ ከም ዘለና ክሳብ ማዕረ ክንደይ ክንጽግዖ ከም ዘለና ክሳብ ማዕረ ክንደይ ነብስና ኣብ ድሕረ ኣምላኽ ክትጠብቕ ከም ዘለዋስ ነዚ ቃል እዚ ብምንባብ ክንርዳእ ንኽእል ሕዋተይ ኢየሱስ ክርስቶስ ጎይታይ ንዑ ኢና ብኡ ኢና ንነብር እንዋሳወስ ብኡ ኸዓ ኢና ዘለና ንሱ ሓደ ሰብ ኣብ ርእሲ ኩላ ምድሪ ዝነብር ኩላ ዓሌት ሰብ ፈጠረ ንኣዳም ማለት እዩ ንሱ ካብ ነፍሱ ወከፍና ዘይረሓቐ ክነሱ ምናልባሽ ሓሰስ ኢሎም እንተ ረኸብዎ ንኣምላኽ እንተ ምእንቲ ክደልይዎ ንመናብሪኦም ድማ ውስን ዘመናትን ድውብ ደረትን ሓገገሎም ይብል ኣብዚ ስለ እግዚአብሔር ይዛረብ ዘሎ ከማን ንገዛእ ርእሱሲ ዕድሜናሲ 170 ገሊና 80 ክንበፅሕ ንኽእል ኢና እግዚአብሔርን 100 ዕድመ ናይ ወዲ ሰብ 120 ይኹን ኢሉ ከማን ደምዲምዎ ኣሎ እዩ ኣብ ዘፍጥረት ምዕራፍ 6 ስለዚ ኣብዚ ዕድሜና ዝግና እንታይ ክንገብር ዝግባአና ሓሰስ ኢልና ሲና ኣምላኽ ክንደልዮ ከም ዘለና ኣብዚ ቃል እዚ ነገረና ኣሎ ሕዋተይ እግዚአብሔር የድልየና ኩሉ እንትናና እግዚአብሔር የድልዮ እዩ ሕዋተይ መናብሮና ኩሉ ነገራትና ሲ እግዚአብሔር እንታይ ይገብር የድልዮ እዩ ኣብ ሓዳርና እግዚአብሔር የድልየና ኣብ ኣገልግሎትና እግዚአብሔር የድልየና ኣብ ምእታና ሙፃና ኣብ ስራሕ ቦታና እግዚአብሔር የድልየና ኩሉ ብኡ እዩ ዘሎ ትንፋስን ህይወትን ዝህብ ንሱ እዩ ኩሉ ካብኡ ኮይኑ እግዚአብሔር መስገን ኩሉ ድሌት ዝመልእ ንሱ ጥራይ ኣብ ውሽጥና ዘሎ ጽማኣት ዝመልእ ንሱ ጥራይ ጥሜትና ክጽግብ ዝኽእል ንሱ ጥራይ ኩሉ እኮ ኣብ ኢድ እዩ ክብርና ኣምላኽ ይኹን ኢዮብ ምዕራፍ 12 ጥቕስ 10 እንታይ ኢሉ መሲልኩም ህይወተይ ኣብ ኢድካ ኢልዎ
إيوب تايلو مسلكم هيوتي أبيد كا كل شيء أبيد أملاخ يزل حواتي سلازي تردينا أنت هنقبل لنا أجزابهر تدليني أخا نقول لنا أبعلتها من نابرنا أتصبي أنا خنتسلي أتصبي أنا مسك أجزابهر كنت أبق يجب عناي أجزابهر أملاخ استمسجنيه سلازي دم حواتي أتنبرو زلنا حجي أبز مدرزي نابرانا نفقاد أجزابهر كنبر يجب عناي فقادو دم فتسيبنا متان كنحلف حايل زهبنا كونسيو نجزابهر أخبرنا أبز مدرزي نحرد أخن حلف كوينا حايل زهبنا كألت زهبنا كو كريستوس يسوس تراي كما يلي كان خرستنا نابراون نخط نبرو كم تزقبان أملاخ حقويس كايا وخط حلف دلل لها وبزي يس كريستوس دا أمو خميل كا خونا الكاي خير أنا تقول دويني سخاتكم ماج أنا فريهم آباي صنعو يبلنا لله مع أنت يس كريستوس آباي صنعو آباي تبقو بزي بأي حنتكو أخت قبرو أي تخلون يخوم لنا ليس كريستوس حايل زهبنا كونسيو هواري باولوس اب كلن ملؤ خيركم دحر استبعلكم كل ساعه تابني نسلكم اتا حايل اتخلتو اتخلو اب هيوتو زخون زلو نغرسي بكريستوس يسوس بنايس كريستوس حايلي بناي እግዚአብሔር ጸጋ ሙኻኑ كل ساعه انت يغبر نير هواري باولوس يمن نيرو كاباي يكون نبل نير هواري باولوس زغرمكم هواري باولوس بزح طبب نيرو بزح مهور سب نيرو نزو كل ግን ይሉ ከም ወጽዓ ቆጽሮ ከም ጉሓፍ ቆጽሮ حايل ኢየሱስ ክርስቶስ እዩ ጥበበ ኢየሱስ ክርስቶስ እዩ صنعاتي يسوع كريستوس اتو زلخو حجون انتخونه بمن يبل نيرو كل غزي بيسوع كريستوس يبنيرو ابتن ناي حواري باولوس صحفات ملእخت خيدكم تملكتو بقعاتو كእلتو حايلو كل غزي كاب غويتا خمزو خنلو يامني زي سبزي نحنا خنامن دلنا حواتي نحنا እግዚአብሔር كم زلينا خسام عرخ እንደና نامن زلنا بزلو منزي اب كالاي قرنطوس معرف 3 ابنت كخونكم حواري باولوس كل ساعه اتحايلو اتي ناتو كእلت كاب املاخ منبارو كمسكر كولونري اب قالاي قرنطوس معرف 3 كاب تقص 4 كسب 5 خم بقولكم انتي بنسيلكم بكريستوس غنا كاب املاخ كمز زبله امنتو علاتنا حنت امنتو نيراتون حواري باولوس كእلتنا يلو كاب املاخ دا ايو امبر كاب راسنا غله خم زمصانا حنتو كوا خن حسب اي كالنان ايو بزلوم زلو زمن غن سبات غن تايم زبلو اتخلوتهم اتي رخيبومو زلو سلا سمهارنا ايو بمنفعتنا ايو سلازي صعرنا ايو سلازي دخمنا ايو ندابون انتي غبرلو كل اتخبري نغزا رسوم وسدولو حواري باولوس غنا ازو كل ነገር نا املاح كوا تغلغل انتي المسيدكم كእلتنا غنيلو خاب املاخيو كابرسنا غل زمصانا حنت كوا خنحسب اي كالنانيو كمزا مساله حساب كريستيان كحسب يبلون كريستيان كل ساعه كحسبو زلو حساب ازيو كእلتي املاخي خبل كخلالو كእلتي حجون يسوس يخبل كخلالو كريستنا بصغاي يخبل كخلالو እግዚአብሔሩን ባዓሉኮ አብቃሉ ተዛሪብና አለኮ አይ በخلتن አይ በኃይልን በመንፈሰይደ አይ በለናን እግዚአብሔር በመንፈሲዩ በኃይልዩ በናቱ ደገፊዩ ክእለትና እግዚአብሔር እዩ ስለዚህ ከምዚ ዘአመሰለ አተሐስብ አሕዋተይ ክህሎና ክኽላሎ ሐዋርያ ጳውሎስ እተኽብሩ ሁሉ ንኢየሱስ ክርስቶስ ይህቦ ነይሩ ክእለተይ ካብኡ ሕጁን ኣብ ህይወተይ ዕንቅፋት አሎ ብዙሕ ዝተፋለየ ውግእ አሎ بأملاخي جنا أنت هجبري أنا خحلفي خسجري فيليبي زبولة قال نببو معرف 4 تقص 10 3 خلاتكم فولتوا قالي فيليبي معرف 4 تقص 10 3 بت حيل زهبن نخل أخلو إيه تقول لهم نخل زخلة زبدله هوارب أولس بناتي حيلي أيكون زبدله بت حيل زهبن كريستوس يسوع جنا نخلو أنت هجبري أنا يخلة كل خمن يخوين اللي كابي يسوع كريستوس يخوين اللي بتنسو زهبن حيل دما أنا تدعى أبيق أبو أنا ندحر دا أمس እግዚአብሔር حبرت هلن خوينو نسو انت هجبري نتي كغبرو زلن النجر كم تا أملاخ كنوبرو زصوعني اب هيوتي زلو صاوعيت نخنبر حيلو زخونه نمني غويتنا يسوع كريستوس ጸጋ أملاخ أباي كنتو أيكونن ጸጋ ክርስቶስ أباي كنتو أيكونن እንታይ ይገብራሉ ይሰርሓሉ ይዝብል ዘሎ ሐዋርያ ጳውሎስ ሕዋቴ ሕጁን ጥበቅዎን أملاخكم ሕዋቴ ሕጁን ከም ዘድልየኩም ተኣመንዎ ነዚ ኢየሱስ እዚ ንሱ ድማ ብቕዓት ክህበኩም እዩ بقعات خجبركم يخبرنا أملاخ يخون نتيموثيوس ون كم زيلو صحيفلو أو قدامي تيموثيوس معرف حدا تقص 10 كم بقولكم قدامي تيموثيوس معرف حدا تقص 10 تخلته قدامي تيموثيوس معرف حدا تقصي 10 تخلته انتي بالمسيلكم أنا يبل نتحايل ذهبني كريستوس يسوس غويتانا نغلغلوت مديبو امون كهون سلا زبق عني
أمسجنو الله حجون إجزابهر مسجن حواتي حجون إجزابهر أبهوتكم حيلي هابكم حواتي أمونات خد كونوا نزي يسوس زي كسع ما ترشتا أمونات كوينكم متان كتقصروا أمونات كوينكم نزبق عتز متان أبهوتكم إجزابهر حيلي خبوكم سي إجزابهر ممليسو بكريستوس يسوس حيلي هابكم حجون إجزابهر حيلي يعطوكم انتهي لمسيلكم هوارب أولس آنيلو نتحيلي ذهابن كريستوس يسوس قويتانا نقلقلوت مديبو تأقلقوتيون كامن يبلون يرو كابي يسوس يبلون يرو نقلقلوت مديبو سي حيلي هبني بدحري أنت يرنيلو أمونك خوان كأس لزبك عني أمسقنا الله حواتي أمونات تكونوا إجزابهر يبقعهم بكريستنا هيوتكم أمونات تكونوا إجزابهر يبقعهم بتأملاخ هيوتكم زقربوت صاوعتكم فتسمكم متان كتحلفوا أمود أثر ما إجزابهر عصب متان كهبكم إجزابهر أمونات تكونوا حيلو يهابكم تصقوا يهابكم حواتي تحيلي زمنشو خابيو اتتصقا زمنشو خابيو سلازي أبتو قندو وين أزينا خنطبق يقبقاناي نا إياسو هيوت حدا غزي مسكر لكم اللهو سبيخ لكمون اللهو مهركمون اللهو إياسو حدا خابت مستيروز نبرن تايلني عيرنا كابت دونكوان فتسيمو أيفلن نبري يبلنا اتو قوبز قليان أي موسي يبلا اتو قوبز قليان أي موسي إياسو خان ودنوي كابت دونكوان فتسيمو أيفلن زنبري كابت أملاخ زركوبولو دونكوان كابت خبرا أملاخ زنبورو بوتا كابت نا إجزابير حيلي زمنش ولو بوتا فتسيمو انتاي قبر نيرو أيفلن نيرو زدماني أمون كخون نياسو أبكعوو بدحر موسى كتكا زلون حزب إسرائيل مريح دما كأتوام زلون نسون خون دما أبكعوو حواتي إجزابير حيلي هبو أمونات كتكونو كسع مجرشتا يبقعهم حجون نا أملاخ تدلين نا إخابلو سلا دانييلون منالباش حدا غزي مهيروكم كهون خل أبيت كريستيان مهيري له حدا خابت مستيرنا دانييل زنبره زغرمكم سي كاب نسنتو أتحيزو نا أملاخ أبوتاتو زفل زنبره بارياي كاب نسنتو أتحيزو سي نا أملاخ أبوتاتو انتاي غيرو مس أملاخ أبوتاتو حبرت نيرو سلازي دما كساب مجرشتا ولا خمان شموت مسمصو ولا خمان اتنغوس نتي حلمي مسفتح حلو معرق مسمصو اب اغزابير اب املاخو توكيلو زمالس زنبره باريا نيرو بنغرو كله نغزابير امون زنبره باريا نيرو دانيال اب املاخو زئمن زنبره نغرات يقنع ايقنع كل ساعه ثلاثه غزي اب معلتي يصل نيرو قال املاخ يصنع منبارون معرفت شعت دانيال تقسخلته ينغرنا صحفات يصنع نيرو بصحفات مستوعال زركب زنبري زغرمكم سي ابوزحات اوراجاتات ناي بابيلون از سبز تشيمو ነገር ግን ወላ خمان ብዙሕ استفالي بيز زغبرو ስራሕ ተነበሮ ንኣምላኽ ግና ግዜ ኣይስእንን ነይሩ ዝገርመኩም ብዙሓት እኮ በዘልና ዘመን እኮ ስራሕ እንዳ ሰራሕና በቃ ግዜ ይብለይን እንዳበላና ኣምላኽ ግዜ ኣይንህቦላና ኣሕዋተይ ንመለስ ግዜ ንረክብና ግዜ ኣለዩ دانيال كوا هاي ترفه أبلع لي 4 زخنا ختماتات تشيمو تنبره نزين كلنا 4 ختماتات جن كم محاضر جزين يروه نأملاخ دما 3 ساعة معلت نخصلون جزين يروه حواتي جزين لنا أي جزين لنا أي نبل جزاب هير نعو جزين نخون هبو جزين يهبنا أي سلز حواتي كم دانيال دما نأملاخنا خنو كله يجبأ ناي كل نجر دانيال زجبروز نبره بأملاخو تدقي كل نجر دانيال زسقوم زنبره مجمّر أنا أملاخو بصلوتو قريبو يحطو نيرو حبرت نيرو ومس قويتا እግዚአብሔር ካ بنجر كله أسالتو مكنوان يهبو نيرو እግዚአብሔር مسجن حواتي نحن أنت هنقبر لنا أب እግዚአብሔር أب أملاخنا ملو بملو كنمركس كندقف كتسالنت زلو دماني حبرت ناي صلوت هيوت كهلونا الله قالنا كون نسومن زاكل نصلي دحراي نقال ነገር مستفطره انت نقبر صلوتنا نقارص قالنا خان ورحي صبوق كاي نصنح بدحري غنا قال مسمصغنا ات مزمورنا انت خنقبرن خنقارصو نجمر ناي سنفنا قالات كنزارب نجمر ايكونن كم دانيال ግን حواتي قصال زخونه تعقست زلو هيوت علتاو زخونه ነገር زي قارص ولا خمان اواج تاوج اي تصل زبل أواج تأوج نخالوت أمالخت أي تملخ زبل دانيال كوما أواج كوما تيوه كوي بنوجس تأزاز نيرو بزي كانت النسوز قربوا مثل نخال نخي سجدوا تعزيزهم ساتهم قلنا لهم نو نحنا قلنا أملاخنا نفولتينا نزا أملاخ زغا خميلنا نحنا خنحاد جو نخل كميلنا خنفلي نخل أبجزي رهوانا أبت سلام كله يدلنا نيرو حجون سبا مسيلو حجون جزاب هير يدلنا نتتأملنا أملاخ حجون تهجبر يخليو كنا قفنا يخليو زبل حواتي لبي مرداء كهلونا الله نا دانيال نا حيلو مستير انتاني حواتي قصال زخنه صلوت
قصالو زخونه حبرت قصالو زخونه اب እግዚአብሔር مدغاف قصالو زخونه اب እግዚአብሔር ናይ ምእማን ህይወት ነይርዎ ስለዚህ እግዚአብሔር ድማ አሕዋተይ ከም ዘድልየና ክንርዳእ ኣለና ከም ዳንኤል ጸሎት አይነ ቋርጽ ሕጂ እንደጊመ ክብለኩም ጸሎት አይተቋርጹ ጸሎት አዘውትሩ እግዚአብሔር ብለና ኣሎ ጸሎት አዘውትሩ እዚ ድማ እምነትኩም ኃይሉ ክኾናይ እምነትኩም ድማ እግዚአብሔር ክዕብያይ እምነትኩም ድማ ክትውስኽ ብናይ እምነት መንፈሱን እግዚአብሔር ክመልአኩም እዩ ካብዚ ሰላዕለ ድማ መሊስኩም ንእግዚአብሔር ንኣምላኽኩም ክትጠብቅዎ ኢኹም ክብርና ኣምላኽ ይኹን ኢየሱስ ክርስቶስ ጎይታይ ንእግዚአብሔር ንኣምላኽኩም ድማ ኣጸቢእኩም ክትፈልጥዎ ኢኹም እግዚአብሔር ይመስገን እግዚአብሔር ይኽበር ኣሕዋተይ ሕጂውን ኢየሱስ ክርስቶስ እስከ ኣብቲ ዘለኹም ኮይንኩም ኢየሱስ ክርስቶስ ጎይታይ እስከበሉ ኣብቲ ዘለኹም ኮይንኩም ኢየሱስ ክርስቶስ ጎይታይ ይእውጅ ኣለኹ ኢየሱስ ክርስቶስ ጎይታይ ኢልኩም ኣውጁ ምናልባሽ ነገራትኩም ኣይሰለጠን ክኸውን ይኽእል ምናልባሽ ብዙሕ ነገር ኣሎ ደገታት ክኽፈት ዘሎ ኣብ ህይወትኩም ምናልባሽ ኣብ ሓዳርኩም ትጽበይዎ ነገር ክህሉ ይኽእል እዩ ሕጂ ግና ንኣምላኽ ተኣመንዎ ኢየሱስ ክርስቶስ ጎይታይ ኢኻ በልዎ ጎይታይ ኢኻ ኣብ ህይወተይ ጎይታይ ኢኻ ኣብ ህይወተይ ጎይታይ ኢኻ ኢየሱስ ክርስቶስ ኣብ ልዕለይ ጎይታይ ኢኻ ኢየሱስ ክርስቶስ ኣብ ቤተይ ጎይታይ ኢኻ ኢየሱስ ክርስቶስ ኣብ መናብረይ እግዚአብሔር ይመስገን ብዘይካኻ ካልእ የብለይን ንስኻ ጎይታይ ኢኻ በልዎ ነገራት ምዝቀንዕ ጥራይ ይኮን ኢየሱስ ጎይታ ዝኸውን ነገራት ምዝሰልጥ ጥራይ ይኮን ኢየሱስ ክርስቶስ ጎይታ ዝኸውን ኢየሱስ ክርስቶስ ኩሉ ሰዕ ጎይታይ ኩሉ ሰዕ ኢየሱስ ክርስቶስ ኣብ ህይወተይ ጎይታይ እግዚአብሔር ይመስገን ጸላይ ሪኢኹም ኣለኹም ኩሉ ሰዕ እንታይ ምስ ገበረ ኣይድቅስኒ ንዓኻትኩም ንኸጥፋኣኩም ኣይድቅስኒ ንህይወትኩም ንኸባላሽዎ ጸላይ ግዚኡ እንታይ ይገብሩኒ ኣይባኽኖኒ ንሕና ድማ ግዜና ኣይነባኽን ንሕና ድማ ግዜና ብኾንቱ ኣይንሕልፎ ግዜና ንኣምላኽ ንሃቦ እግዚአብሔር መስገን ንጥበቆ ነዚ ጎይታ እዚ ኣብቲ እግዚአብሔር ዝህበና ግዜ ዕለታዊ መናብሮና ኣሕዋተይ ብልክዕ ተጊህና ናብ ኣምላኽና ንቕረብ ብልክዕ ተጊህና ምስ ኣምላኽና ንሕበር ምኽሪ ኣምላኽ ኣብ ህይወትና ክፍጸም እዩ ሓሳብ ኣምላኽ ኣብ ህይወትና ክፍጸም እዩ እግዚአብሔር ዝሓሰበልና ራእይ ኣብ ህይወትና ፍጻሜ ክመጽእ እዩ እግዚአብሔር መስገን ዳንኤል ከምኡ ዝኣመሰለ ሰብ ነይሩ ኣዋጅ ተኣወጅ ኣይተኣወጅ ይጸልምት ይብራህ ይውጋሕ ለይቲ ይኹን ኣይጉድሶን ነይሩ ኣብታ ሰዓት ቲኣ ግን እግዚአብሔር ንኣምላኹ እታ ትግብኦ ግዜ ምስ ኣምላኹ ይሕልፍ ነይሩ ከም ልማዱ 3 ሰዓት እንታይ ይገብር ነይሩ ናይ እግዚአብሔር ቃል ተንበርኪኹ ምስ እግዚአብሔር ምስ ኣምላኹ ይራኸብ ነይሩ ኣምላኽ ድማኒ እግዚአብሔር መስገን ኣብ ምድሪ ባቢሎን ኣሰልጦኖ ይብል ኣሕዋተይ እግዚአብሔር ከሰልጥነኩም ይደልሎ እግዚአብሔር ናብ ልዕል ዝበለ ቦታ ናብ ልዕል ዝበለ ማዕረግ ናብ ልዕል ዝበለ ደረጃ ከሳግረኩም ይደሊ ኣሎ ግናኸ ክንጠብቆ ኣለና ክብርን እግዚአብሔር ይኹን ክንጠብቆ ኣለና ዳንኤል ምስ ኣምላኹ ካይተራኸበ ሰላም የብሉን ዳንኤል ሰላም ዕጋበት ዝረክብ ነበረ መዓስዩ ምስ ኣምላኹ ዝራኸብ ምስ ኣምላኹ ገሊኻትኩም ውሽጥኹም ሰላም የብልኩምን ውሽጥኹም ዕረፍቲ የብልኩምን እቲ ትክክለኛ ዝኾነ ሕብረት ምስ ጎይታ የብልኩምን ከይከውን ንዑ ግና እግዚአብሔር ከስተኻኽሎ ይደልሎ ክብሪ ንስሙ ይኹን ኣሕዋተይ ክብሪ ንእግዚአብሔር ይኹን ቀጻሊ ምስ እግዚአብሔር ዝሰማዕ ህይወት ሒዙ ዳንኤል ይማለስ ነይሩ እግዚአብሔር ድማ ቀጻሊ የድልዮ ምዃኑ ኣብ ኩሉ ኩነታቱ ኣብ ከመይ ዝኣመሰለ ሃዋህው ይሃሉ ዳንኤል ግና ኣምላኸይ ሕጂ እውን ንስኻ ተድልየኒ ኢኻ ይብሎ ነይሩ እግዚአብሔር ኣምላኽ ዝተመስገነ ይኹን ገዛእ ርእስኻ ብጸሎት ንእግዚአብሔር ንምሃብ ግዜኻ ኣይትሕልፎ ገዛእ ርእስኻ ብጸሎት ንእግዚአብሔር ንምሃብሲ ግዜኻ ኣይትሕልፎ ሓወይ ግዜኺ ኣይትሕልፍዮ ሓፍተይ ግዜኻ ኣይተጥፋኣዮ ግዜኺ ኣይተባኽንዮ እግዚአብሔር መስገን ገዛእ ርእስኺ ግን ብጸሎት ንጎይታ ህይወት ከሃቢ እግዚአብሔር ኣምላኽ ዝተመስገነ ይኹን እግዚአብሔር የድልየና እዩ እስኪ ኣሕዋተይ ኣብቲ ዘለኹም ኮይንኩም ጎይታ ሕጂ ተድልየኒ ኢኻ እስከበልዎ ካብቲ ዝሓለፈ ግዜ ሕጂ ኢየሱስ ክርስቶስ ተድልየኒ ኢኻ በልዎ ኣሕዋተይ ሕጂ ዘለና ግዜ ሕጂ ዘለና ዘመን ኣዝዩ ክፉእ ዝኾነ ዘመን እዩ ካብቲ ዝሓለፈ ሕሉፍ ግዜና ሕጂ ኣዝዩ ኢየሱስ ክርስቶስ ዘድልየና ሕጂና ኣዝና ምስ ጎይታ ክንጠብቕ ዘድልየና እግዚአብሔር መስገን ገሊታቶም እኮ ነቲ ዝሓለፈ ጥራዮም ዝሪኡ ዘለዉ ኣይኮነን ሕጂ ጎይታ የድልየካ ሕጂ ጎይታ የድልየካ ካብቲ ቀሪብካያ ዘለኻ ኣዝኻ ቅረቦ ካብቲ ቀሪብካያ ዘለኻ ኣዝኻ ቅረቦ ካብቲ ፈሊጥካያ ዘለኻ መሊስካ ንኽትፈልጦ ሰዓቦ ተኸተሎ ንጎይታ ኣዝኻ ሕጂ የድልየካ ካብቲ ግዜ ናይ ራህዋ ዝነበረ ካብቲ ግዜ ናይ ጸገምካ ዝነበረ ሕጂ እውን ኣብ ግዜ ራህዋ ክትህሉ ትኽእል ኢኻ ኣብ ግዜ ራህዋኻ ጎይታ የድልየካ ኣሎ ሕጂ ጎይታ የድልየካ ኣሎ እግዚአብሔር መስገን
أبز حلف جزية تماهرنا نيرنا حدا قال أبو وانجيل يوحنس معرف حموشة تقص 14 تذكروه خينو يخم نتي أبيت هسدا زنبرة أبتي من قصقاس نايما يزصب زنبرة 38 عمت حموم زنبرة سبعي يسوع كريستوس مسيو تفوز ذلي دخايلو برجز دما فوسو تقبلو بدحريو جنا يسوع كريستوس ذهب وقال بتعم حيال قال نيرو كابز زجدد كيرخبك كايلو يسوع كريستوس كابز زجدد نجر كيرخبك كاسي دحر دقي ما يتبدليلو دحر دقي ما حاتيات هاي تكبر እግዚአብሔር መስገን ታይ ማለት እዩ እግዚአብሔር መስገን ናይ ሕጅ ዘለኻዮ ግዜ ጥራይ ኮን ኢየሱስ ክርስቶስ ዘገድሶ ናይ ዝሓለፈ ግዜ ኻ ጥራይ ኮን ኢየሱስ ክርስቶስ ዘገድሶ መጻኢኻውን ኢየሱስ ክርስቶስ የገድሶ እዩ ስለዚህ ነሰብኣይ ዝንታይልዎ ካብዚ ዝገድድ ከይረኽበካ ካባይ ትፈለ ካብዚ ዝገድድ ከይረኽበካ ካባይ ትርሓቕ ካብዚ ዝገድድ ነገር ከይረኽበካ ሕጁና እዚኻ ምሳይ እንታይ ግበር ተሰማማዕ እግዚአብሔር መስገን በመገድታተይ ተማለስ كبرنا أملاخون حواتي كريستنا እግዚአብሔር መስገን ጎይታይ ጎይታይ ጥራይል ካይሆን ካንት አይትነብሮን ይኻ ጎይታይ ጎይታይ እንዳበሉ ብዙሓ ዝነብሩለው እሱ ግን እኹል አይኮነን ናይቲ ፍቃድ ናይቲ ኣብ ሰማይ ዘሎ አቦናውን ክንገብር ይግባአና እዩ ፍቃድ ናይቲ ኣብ ሰማይ ዘሎ አቦናውን ክንፍጽሞ ይግባአና እዩ በመገድታቱ ክንማለስ ይግባአና እዩ ጎይታይ ጎይታይ ዝብሉ ይኮን መንግስተ ሰማይ ዝኣቱ ኢልና ኢየሱስ ክርስቶስ ፍቃድ ኣብ ሰማይ ዘሎ አቦይ ዝገብሩ ንሳቶም ተሃገብረ መንግስተ አምላኽ ክወርሱ ያም ክብርና አምላኽ ይኹን እትቅሳዕ መወዳእታ ዝዕገስ ንሱ ክድሕኒ ድማ ይብለና ኢየሱስ ክርስቶስ ካ ክትቅሳዕ መወዳእታ መዕጋስ ኣድልየና ክሳዕ መወዳእታ ኢየሱስ ክርስቶስ ኣድልየና ክሳዕ መወዳእታ ክንእመኖ ክሳዕ መወዳእታ ክንእዘዞ ክሳዕ መወዳእታ ክንጠብቆ ነዚ ጎይታ እዚ የድልዩ ክብሪ ንእግዚአብሔር ይሁን ነዚ ቃል እዚ ተቀበሉ ኣሕዋተይ ተቀበሉ እግዚአብሔር መስገን ክሳዕ መጨረሽታ ድማኒ ምስ ኢየሱስ ክርስቶስ ጠቢዕኩም ክትመላለስ ኢኹም ካብ ኢየሱስ ክርስቶስ ድማ ኣይክትፍለዩን ኢኹም ክብርና ኣምላኽ ይኹን እግዚአብሔር መስገን ኣብ ግዜ ሕማምና ጥራይ ኮን ኢየሱስ ክርስቶስ ዘድልየና ነዚ ሰብኣይ ዝግን ምስ ፈወሶ እንታይ ኢልዎ ሕጂ እውን ተፈወስካ ከለኻ ኣነ የድልየካ ኢልዎ ተፈወስካ ሕጂ ግን በቃ አልሐምዱሊላህ ካ ክትነብር ማለት ኣይኮነን ሕጂ ግን የድልየካ ኣነ ክንደይ ሪእ ኣለኹ እግዚአብሔር መስገን ተጸልየሎም ሰባት ተፈዊሶም ካብ ጎይታ ዝረሓቁ እግዚአብሔር መስገን ናባይ እውን ሓንቲ ሰበይቲ መፂ ሓደ ግዜ እውን ፈውሲ ይደሊ ኣለኹ ኢላ ፈውሳ ተቐቢላ ዝገርመኩም بدحري إجنا أبي كم زل حجي فلتن كاب قوي تاريخ أخيرا تفوساجن إجابة هيبواي تبرختاجن قوي تهيبواي إن أخ حواتي فوسنا تقبلنا خاب قوي تاخر رحق يبلان بزم هنا زين السبع زين تايلو كابز زجدد نجر كيرخ بكا كابز زجدد نجر كيرخ بكاسي دحر دقي محات أتاي تجبر مساي تسامع بمقدرتاتي تمالالس نحميها معرفت تشعات تقليص والله سل إسرائيلوان زغرمكم سابت غزي راهوم ابت غزي عوتهم تاي غبرون يرم ناملهم غديفومو يمالوس نيرم ابت غزي شجر مسكونه غنا صلاتهم مستنسؤوم اتزلوم هابت مستوس دوم برختهم كباتهم مستسرق غن ناب املاح مليسون بنسحاي ملوس نيرم حواتي ኢየሱስ ክርስቶስ ኩሉ ግዜ የድልየናይ ካብቲ ኣብ ግዜ ሕማምና ጥራይ ዘይኮነሲ ኣብ ግዜ ስእነትና ጥራይ ዘይኮነሲ ኣብቲ ግዜ ስራሕ ዘይረኸብናሉ ኣብቲ ግዜ ድኽነትና ጥራይ ዘይኮነሲ ኣብቲ ግዜ ራህዋናውን ኣብቲ ግዜ በረኸትናውን ኣብቲ ግዜ ፈውስናውን ሽዑውን ኢየሱስ ክርስቶስ የድልየናይ ኩሉ ግዜ ኢየሱስ ክርስቶስ የድልየኒ ኢኻ ካባኻ ኣነ ክፍለ ኣይክልኒ ናይ ዘለዓለም ቃል ህይወት ንስኻ ኣሎካ እስኪ ክንደይኹም እስከሎም ማዓንቲ ኣይፍለየካ ነትብሎ ኣይደልን ክፍለ ትብሎ እስኪ ክንደይ ኣለኹም ሎም ማዓንቲ ኣይደልን ካብ ሕቑፍኻ ክወፅእ ኣይደልን ኢየሱስ ካብ ትሕቲ ኣኽናፍካ ክወፅእ ኣይደልን ትብሎ ክንደይ ኣለኹም ሎም ማዓንቲ ተድልየኒ ኢኻ ኢየሱስ ክሳብ መጨረሽታ ኣነ ክውከለካ ክሳብ መጨረሽታ ኣነ ክኽተለካ ትብሎ ክንደይ ኣለኹም ሕዋተይ እዚ ሓቀኛ ክርስትና እዚ ሕዋተይ ምክንያቱ ሕዋተይ ጥዕና ዘለዎም ብዙሓት ኣለዉ በረኸት ዘለዎም ብዙሓት ኣለዉ ገንዘብ ዘለዎም ብዙሓት ኣለዉ ኢየሱስ ግና ብዙሓት የብሎምን ኢየሱስ ተድልየኒ ኢኻ በልዎ ኢየሱስ ተድልየኒ ኢኻ ብሓቂ ውሉድ ኣምላኽ ኮይና ክንመላለስ ሕዋተይ እዚ ክንደይ ዓብ ነገር እዩ ስለዚ ንእግዚአብሔር ንበሎ ካብ ትማሊ ሎሚ ተድልየኒ ጎይታ ካብ ትማሊ ሎሚ ተድልየኒ ካብ ሎሚ ድማ ኣዚኻ ጽባሕ ተድልየኒ ኢየሱስ ከምኡ ዝብል መንፈስ ሒዝና ንመላለስ ከምኡ ዝብል ልቢ ሒዝና ንመላለስ ካብ ኩሉ ትዝሓለፍክዎ ግዜስ ንላዕለሲ ሕጂ ኢየሱስ ክርስቶስ ተድልየኒ ኣለኻ ካብቲ ኩሉ ዝሓለፍክዎ ዓመታትሲ ኣብ ዘመን እዚ ኢኻ ኣዚኻ ኢየሱስ ክርስቶስ ተድልየኒ ኣለኻ ክንብሎ ክንክእል ኣለና እግዚኣብሔር ይመስገን ኣሕዋተይ ኣብቲ ግዜ ራህዋና ከዓ እኮ ብዙሕ ስደት ከሎ እዩ
ኣብቲ ግዜ ዓወትና ከኣኮ ብዙሕ ነገር ዝለዓለና ነገር እኮ ኣለይ ሽዑ እኮ ኢየሱስ ክርስቶስ ከ የድልየና እኮ መብዛሕትኡ ግዜ ኣብ ቃል ኣምላኽ ከድኩም ረኣዩ ብዙሓት ሰባት ምስ ተፈወሱ ብዙሓት ሰባት ድማ ምስ ሰለጦም ምስ ተዓወቱ ብዙሕ ፈተና መጺዎም ኤልያስ ዝዝክርዎ ተዳኣ ኮይንኩም ነቶም 400 ዝኣኽሉ ካህናት ናይ በዓል ምስ ቀተሎም ብድሕሪኡ ኢዛቤል ከም ዝተንሳኣቶ ቃል ኣምላኽ ይነግረና ፈሪሑ ከም ዝሃደመ ኣብቲ ግዜ ዓወትና እኮ ብዙሕ ነገር ኣሎ ዝትንሳኣና ዝቃወመና ስለዚ ሕዋተይ ኩሉ ሳዕ ኢየሱስ ክርስቶስ የድልየና ኩሉ ሳዕ ክንጠብቆ ነዚ ጎይታ እዚ ኣለና እግዚአብሔር ይመስገን ኢየሱስ ክርስቶስ ኣብ መጻኢና ዘሎ ህይወትና ኣብ መጻኢና ዘሎ ናትና መጻኢ ስለዚ ቅዱስ እንታይ ይብለና ኣሎ እምበኣር ሕጂውን ተወከሉኒ ሕጂውን ንዓይ ነቲ መጻኢኹም እንዳረኣኹም ንዓይ እንዳጠመትኩም ተወከሉኒ ክብሪ ንእግዚአብሔር ካብቲ ሕጂ ዘለና ሕዋተይ ጽባሕ ክጽብቐልና ኢየሱስ ክርስቶስ ደሊ ካብቲ ሕጂ ዘለኹም ኩነታት ጽባሕ ኣዝዩ ክበልጽ ዝሓሸ ክኾነልኩም እዩ ጎይታ ዝደሊ ስለዚ ሕዋተይ እግዚአብሔር ይመስገን ጎይታ ኣብዚሑ ይባረኽኩም ጎይታ ኣብዚሑ ጸጋ የብዛሓልኩም መመሊስኩም ንእግዚአብሔር ክትውከልዎ ንጎይታ ክትውከልዎ ጎይታ ምስትውዓልን ጥበብን ይሃብኩም ሕዋተይ ተድልየኒ ኢኻ ንበሎ ንጎይታ ተድልየኒ ኢኻ ኣዝኻ ተድልየኒ ኢኻ ክሳብ ዓረኽ እንደይ ተድልየኒ ከም ተድልየኒ ኢየሱስ ሎሚ ተረዲእኒ ኣሎ ክሳብ ዓረኽ እንደይ ከም ተድልየኒ ኣሎ ኢየሱስ ሎሚ ተረዲእኒ ኣሎ እሞ የመስግነካ ኣለሁ ስለማችን ያለ ተመኖር አትሂድበት እባክህ ጌታ ሆይ እኔስ ያላንተ አልችልምና ችላ አትበለኝ ክብሬን አልችልበትም እኔስ አይሆንልኝም እኔስ ያላንተ መኖር አልችልበትም እኔስ አይሆንልኝም እኔ ያላንተ መኖር አይኔን በጃሎ ጋም የተራኝን ትቼ እንዴት ነው መኖረው ካንተ ትልጅ ሌላው ሚመካበት አለው ብዙ ነገር ለኔ ግን አንተ ነህ የመኖር ትርጉም አልችልበትም እኔስ አይሆንልኝም እኔስ ያላንተ